ማያ ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ፣ መንፈስካ እንድዩ ኣብ ልዕለይ ኮይኑ ዘዘምረኒ፣ ሓይለይ ሓዲሱ። ቅብኣቱ እንድዩ ኣብ ልዕለይ ኮይኑ ዘዘምረኒ መመሊሱ። ልዕሊ ልዕሊ ማያት ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ፣ ልዕሊ ልዕሊ ማያት ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ፣ መንፈሱ እንድዩ ኣብ ልዕለይ ኮይኑ ዘዘምረኒ መመሊሱ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ። ወሸለ ፈቲኻ ክትከብረለይ፣ ወሸለ ክትነግሰለይ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ጎይታዬ እነኹልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ። ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ኣነ ናተይ ዝብሎ ፍጹም የብለይን፣ ካብ ርእሰይ ዝኾነ ከቶ የብለይን። በቃ ካብ ፈተኻ ብኣይ ክትከብረለይ፣ ፍታወይ ንዝዩ ንምሉእ ዘመነይ፣ ፍታወይ ንዝዩ ንምሉእ ዘመነይ። ብኣይ ክትከብር ካብ ፈተኻ። ሃሌሉያ። ኣሜን፣ ኣሜን። ሃሌሉያ። እስኪ ምስ ሙዚቃ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ። ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትከብረለይ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ። ወሸለ ፈቲኻ ክትከብረለይ። ኣሜን። ወሸለ ፈቲኻ ክትነግስ፣ ወሸለ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ጎይታዬ እነሆልካ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ጎይታዬ እነኹልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ ክትገብረለይ፣ ወሸለ ፈቲኻ ክትገብረለይ፣ ወሸለ ፈቲኻ ክትነግሰለይ፣ ወሸለ ፈቲኻ። እልልታ ኣሎ ኣብዚ ገዛ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ጎይታዬ እነኹልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ጎይታዬ እነኹልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ኣምላኸይ እነኹልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። እልልታ ኣሎ ምስ ሙዚቃ እስኪ። ሃሌሉያ። ኣነ ናተይ ዝብሎ ፍጹም የብለይን፣ ካብ ርእሰይ ዝኾነ ከቶ የብለይን። በቃ ካብ ፈተኻ ብኣይ ክትከብረለይ፣ ፍታወይ ንሱ እዩ ንምሉእ ዘመነይ፣ ፍታወይ ንሱ እዩ ንምሉእ ዘመነይ። ኣነ ናተይ ዝብሎ ፍጹም የብለይን፣ ካብ ርእሰይ እውን ዝብሎ ከቶ የብለይን። በቃ ካብ ፈተኻ ብኣይ ክትከብረለይ፣ ፍታወይ ንሱ እዩ ንምሉእ ዘመነይ፣ ፍታወይ ንሱ እዩ ንምሉእ ዘመነይ፣ ፍታወይ ንሱ እዩ ንምሉእ ዘመነይ፣ ፍታወይ ንሱ እዩ ንምሉእ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ከፈትኻ። ጎይታዬ እነሆልካ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ። ኣምላኸይ እነሆልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ። ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። እልልታ ኣሎ ብዝገ ሃሌሉያ። ኣሜን። ካብ ሓመድ ኣልዒልካ ምኽባር ልማድካ እዩ። ካብ ጉስነት ንግስነት ምልዓል ባህሪኻ እዩ። ንድኻም ዝዓለም ምሕረት ኣሳጊርካ፣ ብኣይ ክትከብር እውን ምሉእ ሰብ ጌርካኒ። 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 ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ። ኣምላኸይ እነሆልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ። ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ። ኣምላኸይ እነሆልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ። ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። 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 ሓድሽ ሰብ ገይሩኒ ኣምላኸይ፣ ታሪኸይ ለዊጥዎ። ክምካሕ ተኾይነ ብኣኻየ ዝምካሕ፣ ካብ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ጸጋ ካባኻ፣ ኣኻ። ምሕረት ንስኻ ኣይኮነን ካብ ርእሰይ ናተይ ዝብሎ የብለይ፣ ናተይ ዝብሎ ናተይ ዝብሎ የብለይ፣ ናተይ ዝብሎ የብለይ። ክምካሕ ተኾይነ ባኻየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ጸጋ ካባኻ፣ ምሕረት ካባኻ ኣይኮነን ካብ ርእሰይ። ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ የብለይ። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። የሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። በይንኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። ጎይታየ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። በይንኻ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ኣምላኸይ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። ሸይመካ ኣለኹ ንስኻ ክትነግሰኒ፣ ንገረኒ። ሸይመካ ኣለኹ ንስኻ ክትነግሰለይ፣ ንገሰለይ። ሸይመካ ኣለኹ ንስኻ ክትከብረለይ፣ ክበረለይ። ሸይመካ ኣለኹ ንስኻ ክትነግሰኒ፣ ክበረኒ። ሸይመካ ኣብ ህይወተይ፣ ሸይመካ ኣብ ናብራይ፣ ሸይመካ ኣብ ህይወተይ፣ ሸይመካ ኣብ ህይወተይ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ ጎይታ። ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ክምካሕ ተኾይነ ብኣኻየ ዝምካሕ፣ ካብ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ጸጋ ካባኻ፣ ምሕረት ካባኻ ኣይኮነን ናይ ርእሰይ። ናተይ ዝብሎ የብለይን፣ ናተይ ዝብሎ የብለይን፣ ናተይ ዝብሎ የብለይን፣ ናተይ ዝብሎ የብለይን። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። በይንኻ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። ኣምላኸይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። በይንኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። ኣምላኸይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ሸይመካ ኣለኹ ንስኻ ክትከብረለይ፣ ክበረለይ። ሸይመካ ኣለኹ ንስኻ ክትነግሰለይ፣ ንገሰለይ። ሸይመካ ኣለኹ ንስኻ ክትፈትወኒ፣ ግዛኣኒ። ሸይመካ ኣለኹ ንስኻ ክትመልሰኒ፣ ምለሰኒ። ሸይመካ ኣብ ናብራይ፣ ሸይመካ ኣብ ህይወተይ፣ ሸይመካ ኣብ ናብራይ፣ ሸይመካ ኣብ ህይወተይ። ሃሌሉያ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ፣ ክትከብረለይ፣ ወሸለ ፈቲኻ፣ ክትነግሰለይ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ፣ ክትከብረለይ፣ ወሸለ ፈቲኻ፣ ክትነግሰለይ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ፣ ክትከብረለይ፣ ወሸለ ፈቲኻ፣ ክትነግሰለይ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ኣምላኸይ እነኹልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ፣ ክትከብረለይ፣ ወሸለ ፈቲኻ፣ ክትነግሰለይ፣ ወሸለ ፈቲኻ፣ ክትከብረለይ፣ ወሸለ ፈቲኻ፣ ክትነግሰለይ። ኣነ ናተይ ዝብሎ ፍጹም የብለይን፣ ካብ ርእሰይ እዩ ዝብሎ ከቶ የብለይን። በቃ ካብ ፈተኻ ብኣይ ክትከብረለይ፣ ፍታወይ ንሱዩ ንምሉእ ዘመነይ፣ ፍታወይ ንሱዩ ንምሉእ ዘመነይ፣ ፍታወይ ንሱዩ ንምሉእ ዘመነይ፣ ፍታወይ ንሱዩ ንምሉእ። እስኪ ብጭብጨባ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ኣምላኸይ እነኹልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ፣ ክትከብረለይ፣ ወሸለ ፈቲኻ፣ ክትነግሰለይ፣ ወሸለ ፈቲኻ፣ ክትከብረለይ፣ ወሸለ ፈቲኻ፣ ክትነግሰለይ። ካብ ሓመድ ኣልዒልካ ምኽባር ልማድካዩ፣ ካብ ጉስነት ንግስነት ምልዓል ባህሪኻዩ። ንድኻም ዝዓለም ምሕረት ኣሳገኒ፣ ብኣይ ክትከብር እውን ምሉእ ሰብ ጌርካኒ፣ ብኣይ ክትከብር እውን ምሉእ ሰብ ጌርካኒ። ካብ ሓመድ ኣልዒልካ ምኽባር ልማድካዩ፣ ካብ ጉስነት ንግስነት ምልዓል ባህሪኻዩ። ንድኻም ዝዓለም ምሕረት ከሲሩኒ፣ ብኣይ ክትከብር እውን መሊሱ ገርመኒ፣ ብኣይ ክትከብር እውን ምሉእ ሰብ ጌርካኒ፣ ብኣይ ክትከብር እውን ምሉእ ሰብ ጌርካኒ፣ ብኣይ ክትከብር እውን ምሉእ ሰብ ጌርካኒ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ። ጎይታዬ እነሆልካ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ። ጎይታዬ እነሆልካ። ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ፣ ብኣይ ክትከብር ካብ ፈተኻ። ኣምላኸይ እነሆልካ። ጸዊዕካኒ እምበር መዓስ ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ። ክትከብረለይ፣ ወሸለ ፈቲኻ ክትነግሰለይ። ወሸለ ፈቲኻ። ክትከብረለይ፣ ወሸለ ፈቲኻ ክትነግሰለይ። ኢየሱስ፣ ኢየሱስ ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካ። ኢየሱስ፣ ኢየሱስ፣ ኢየሱስ ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካ። ኣይጽገብን እዩ፣ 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 ኣይጽገብን እዩ። ኢየሱስ፣ ኢየሱስ ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካ። ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ። ልዕሊ ሰናይ እንታይ ኣሎ ሰናይ? ልዕሊ ጽቡቕ እንታይ ኣሎ ጽቡቕ? ልዕሊ ሰናይ እንታይ ኣሎ ሰናይ? ልዕሊ ጽቡቕ እንታይ ኣሎ ጽቡቕ? ምዘመርኩልካ ነይረ፣ ምዘመርኩልካ ነይረ፣ ምዘመርኩልካ፣ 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 ምዘመርኩልካ ነይረ፣ ምዘመርኩልካ። ልዕሊ ሰናይ እንታይ ኣሎ ሰናይ? ልዕሊ ጽቡቕ እንታይ ኣሎ ጽቡቕ? ልዕሊ ሰናይ እንታይ ኣሎ ሰናይ? ልዕሊ ጽቡቕ እንታይ ኣሎ ጽቡቕ? ምዘመርኩልካ፣ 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 ምዓለልኩልካ፣ ምዓለልኩልካ፣ መዓለልኩልካ፣ ነይረ መዓለልኩልካ፣ ምዘመርኩልካ ነይረ፣ መኽበርኩኻ ነይረ፣ መኽበርኩኻ ነይረ፣ መኽበርኩኻ ነይረ። ልዕሊ ሰናይ እንታይ ኣሎ ሰናይ? ልዕሊ ጽቡቕ እንታይ ኣሎ ጽቡቕ? ልዕሊ ሰናይ እንታይ ኣሎ ሰናይ? ልዕሊ ጽቡቕ እንታይ ኣሎ ጽቡቕ? ምዘመርኩልካ፣ ምዘመርኩልካ፣ ምዘመርኩልካ ነይረ። መዓለልኩልካ ነይረ፣ መዓለልኩልካ ነይረ፣ መዓለልኩልካ ነይረ፣ መዓለልኩልካ። እልልታ ኣሎ እዚ ገዛ፣ ሃሌሉያ። ላ፣ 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 ላ። ላ፣ ላ፣ ላ። ላ፣ ላ፣ ላ። ሃሌሉያ። ኢየሱስ፣ ኢየሱስ፣ ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካ። ድገሙ እስኪ። ኢየሱስ፣ ኢየሱስ፣ ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካ። ኣይትከብድ እዩ፣ ኣይትከብድ እዩ፣ ኣይትከብድ እዩ፣ ኣይትከብድ እዩ። ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ። ኣየሰልቹን እዩ፣ ኣየሰልቹን እዩ፣ ኣየሰልቹን እዩ፣ ኣየሰልቹን እዩ። ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ። ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ። ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ። ኣየሰልችውን እዩ፣ ኣየሰልችውን እዩ፣ ኣየሰልችውን እዩ፣ ኣየሰልችውን እዩ። ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ። ልዕሊ ኩሉ እዩ፣ ልዕሊ ኩሉ እዩ፣ ልዕሊ ኩሉ እዩ፣ ልዕሊ ኩሉ እዩ። ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ። ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ። ኣይምነውን እዩ። ሃሌሉያ። ሃሌሉያ። ኣቤት። ሃሌሉያ። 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 ኣብ ስምካ ሓይሊ ኣሎ፣ ሓይሊ ኣሎ። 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 ሃሌሉያ። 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 ሃሌሉ፣ ሃሌሉ። ሃሌሉያ። ሃሌሉያ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ኢላላላላ። ሓይሊ ኣሎ ካብ ድኻም ዘበርቱ፣ ሓይሊ ኣሎ ካብ ድኻም ዘበርቱ፣ ሓይሊ ኣሎ ንውዱቕ ዘተንስእ፣ ሓይሊ ኣሎ ኣብ ስምካ። ኣይ ከይተንከፍካኒ ከይዳሰስካኒ ኣይወፅእን ካብ ዝኣተኽዎ። ምትንካፍካ እንድዩ ምድሳስካ እንድዩ ነብሰይ ትደልዩ። ምትንካፍካ እንድዩ ምድሳስካ እንድዩ ነብሰይ ትደልዩ። ተንክፈኒ፣ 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 ሃሌሉያ። ዳስሰኒ፣ ዳስሰኒ ኢየሱስ። ሃሌሉያ። ሎሚ ንኢየሱስ ደልያ ዝመጸት ነብሲ። ሃሌሉያ። ሎሚ ንገጹ ደልያ ዝመጸት። ሃሌሉያ። ተንክፈኒ፣ ዳስሰኒ፣ ካባይ ኮይኑ ኢለ ዝምክሓሉ ናይ ርእሰይ ዝብሎ ገለ የብለይን፣ ናይ ርእሰይ ዝብሎ ገለ የብለይን። ካባይ ኮይኑ ኢለ ዝምክሓሉ ናይ ርእሰይ ዝብሎ ገለ የብለይ። ኣሜን። ናይ ርእሰይ ዝብሎ ገለ። ሎሚ ጸጋ ኣምላኽ ንእመን ኢና። ሃሌሉያ። ሎሚ ሓይሊ ኣምላኽ ንእመን ኢና። ሎሚ፣ ሎሚ ካባና ዝኾነ ነገር የለን። ሃሌሉያ። ኦ፣ ሃሌሉያ። ኢላላላላ። ሃሌሉያ። ገጹ ደሊና ዝመጻና ሰባት ንገጹ። ሃሌሉያ። ንገጽ ኣምላኽ። ኢላባላባላባ። ኢየሱስ፣ ኢየሱስ። ሃሌሉያ። ሓይልና፣ ሓይልና። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ወዲቑ ድምጽኻ ክሰምዖ። ቅድሚ ኩሉ፣ ቅድሚ ኩሉ፣ ኣሜን። ልበይ ዝናፍቖ፣ ልበይ ዝናፍቖ ኣብ እግርኻ ወዲቑ ድምጽኻ ክሰምዖ፣ ድምጽኻ ክሰምዖ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኢላላላላላ። እልልታ እስኪ። ሃሌሉያ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ፣ ልበይ ዝናፍቆ ኣብ እግርኻ ወዲቑ ድምፅኻ ክሰምዖ፣ ድምፅኻ ክሰምዖ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ፣ ልበይ ዝናፍቆ ኣብ እግርኻ ወዲቑ ድምፅኻ ክሰምዖ፣ ድምፅኻ ክሰምዖ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ፣ ልበይ ዝናፍቆ ኣብ እግርኻ ወዲቑ ድምፅኻ ክሰምዖ፣ ድምፅኻ ክሰምዖ ከም ምሳኻ ገይሩ ዘሐጉሳ ካልእ ኣይርከብን ካልእ ጎይታ። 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 ከም ምሳኻ ገይሩ ዘሐጉሳ ካልእ ነፍሰይ ትሕጎስን ሰላም ዝስምዓ፣ ነፍሰይ ትዓርፍን ሓጎስ ዝስምዓ፣ ነፍሰይ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ኣሜን፣ ኣሜን። ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትከውን ከላ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ፣ ልበይ ዝናፍቆ ኣብ እግርኻ ወዲቑ ድምፅኻ ክሰምዖ፣ ድምፅኻ ክሰምዖ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቆ ኣብ እግርኻ ወዲቑ እግርኻ ክስዕሞ፣ እግርኻ ክስዕሞ ካብ ምሳኻ ገይሩ ዘሐጉሳ ካልእ ኣይርከብን ካልእ ጎይታ። ካብ ምሳኻ ገይሩ ዘሐጉሳ ካልእ ኣይርከብን ካልእ ጎይታ። ካብ ምሳኻ ገይሩ ዘሐጉሳ ካልእ ኣይርከብን ካልእ ጎይታ። ካብ ምሳኻ ገይሩ ዘሐጉሳ ካልእ ኣይርከብን። ነፍሰይ ትሕጎስን ሰላም ዝስምዓ፣ ነፍሰይ ትዓርፍን ሓጎስ ዝስምዓ፣ ነፍሰይ ትሕጎስን ምሳኻ ክትከውን ከላ፣ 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 ምሳኻ። እስኪ እልልታ ምስ ሙዚቃ። ሃሌሉያ። ነገራት ኩሉ ኣብዛ ዓለም ዘሎ ክንደይ ከሰልችዋ፣ ክንደይ ከምኖ ክደጋገም ከሎ፣ ነገራት ኩሉ ኣብዛ ዓለም ዘሎ ክንደይ ከሰልችዋ፣ ክንደይ ከምኖ ክደጋገም ከሎ፣ ኣቤት ዝናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ዳወዓለ ፍቅዶ ዳሓደረ ምስኪን፣ ዳወዓለ ምቅር ዳሓደረ ፍጹም፣ ዳወዓለ ምቅር ዳሓደረ ፍጹም። ከም ምሳኻ ገይሩ ዝሕጉሳ ካልእ ኣይርከብን። ከም ምሳኻ ገይሩ ዝሕጉሳ ካልእ ኣይርከብን። ነብሰይ ትሕጎስን ሰላም ትስምዓ፣ ነብሰይ ሓጎስ ትስምዓ፣ ነብሰይ ምሳኻ ክትከውን ከላ፣ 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 ምሳኻ ክትከውን ከላ። እልልታ ኣሎ ኣብዚ ገዛ። ሃሌሉያ። ንዝጠዓመካ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። ኣሜን። ሰብ ሰብ ዘብል ፍቕሪ ኣለካ። ኣቤት የሱሰይ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። ኣቤት የሱሰይ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። እወ የሱሰይ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። ኣቤት የሱሰይ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። እወ የሱሰይ፣ ንዝጠዓመካ፣ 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 ሰብ ሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብ ሰብ ዘብል፣ ሰብ ሰብ ዘብል፣ ሰብ ሰብ ዘብል፣ ንዝጠዓመካ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። ሃሌሉያ። ሰብ ሰብ ዘብል፣ ኣቤት የሱሰይ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣለካ። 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 ኣቤት የሱሰይ፣ ንዝጠዓመካ፣ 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 ሰብ ሰብ ዘብል ፍቕሪ ኣለካ። ሰብ ሰብ ዘብል ፍቕሪ ኣለካ። ሰብ ሰብ ዘብል ፍቕሪ ኣለካ። ኣበይ ደኣ ኣለዉ ቶም ኩሎም ከሰስተይ፣ ውድቀተይ ዝምነዩ፣ ውድቀት ናይዛ ቤተይ ቀዲሙ እንዶ መጺኡ፣ እቲ ጎይታ ጸጋይ ጽሒፍዎ ፍርደይ፣ ክነብር ብህይወት ሞተይ እንዶ መይቱ፣ እቲ ናተይ ጠበቓ ዝኸሰኒ የለን፣ ወጺኤ ሓራ። ሞተይ እንዶ መይቱ፣ እቲ ናተይ ጠበቓ ዝኸሰኒ የለን፣ ወጺኤ ሓራ፣ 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 ወጺኤ ሓራ፣ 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 ወጺኤ ሓራ። ኣበይ ደኣ ኣለዉ ቶም ኩሎም ከሰስተይ፣ ሞተይ ዝምነዩ፣ ውድቀት ናይዛ ቤተይ ኣቐዲሙ እንዶ መጺኡ እቲ ጎይታ ምሕረት ስዒቡ ክነብር ብህይወት። ሞተይ እንዶ ሞይቱ እቲ ናተይ ጠበቓ። ዝኸሰኒ የለን ወጺኤ ሓራ። ሞተይ እንዶ ሞይቱ እቲ ናተይ ጠበቓ። ዝኸሰኒ የለን ወጺኤ ሓራ። ንላዕሊ። ሓራ፣ ሓራ፣ ሓራ። ሓራ፣ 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 ወጺኤ ሓራ። ሓራ፣ ሓራ፣ ሓራ። ለካ ምላሽ ኣለዎ ንኹሎም ከሰስተይ። ለካ ምላሽ ኣለዎ ንኹሎም ከሰስተይ። ለካ ምላሽ ኣለዎ። ለካ ምላሽ ኣለዎ። ምላሽ ኣለዎ። ምላሽ ኣለዎ ንሞት ክፈርዱኒ። ምላሽ ኣለዎ ምሕረት እዩ ምላሹ። ምላሽ ኣለዎ ምሕረት እዩ ምላሹ። ምላሽ ኣለዎ ህይወት እዩ ምላሹ። ምላሽ ኣለዎ ህይወት ምስ ተረፉ፣ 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 ህይወት ምስ ተረፉ። ሃሌሉያ። ኦሆ። ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ዘደርቢ ኣእማኖም። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ብኢድ እተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ብኢድ እተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ሓራ፣ ሓራ፣ ሓራ ወጺኤ ሓራ። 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 ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ዘደርቢ ኣእማኖም። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ብኢድ እተጻሕፈ ዕዳይ ደምሲስዎ፣ ኣዋጅ ገልቢጥዎ። ሓራ፣ ሓራ፣ ሓራ ወጺኤ ሓራ። ሓራ፣ ሓራ፣ ሓራ። ናጻ፣ ናጻ፣ ናጻ ወጺኤ ናጻ። ናጻ፣ ናጻ፣ ናጻ። ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ዘደርቢ ኣእማኖም። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ብኢድ እተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ብኢድ እተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ሓራ፣ ሓራ፣ ሓራ ወጺኤ ሓራ። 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 ሃሌሉያ። ኣበይ ደኣ ኣለዉ እቶም ኩሎም ከሰስተይ? ኩሎም ዝትበለዩ ውልቀት ናይዛ ቤተይ። ቀዲሙ እንዶ መጺኡ እቲ ጎይታ ምሕረት፣ ስሒብዎ ፍርደይ ክነብር ብህይወት። ሞተይ እንዶ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወጺኤ ሓራ። ሞተይ እንዶ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወጺኤ ሓራ። ሓራ፣ ሓራ፣ ሓራ ወጺኤ ሓራ። ሓራ፣ ሓራ፣ ሓራ ወጺኤ ሓራ። ናጻ ናጻ ወፂኤ ናጻ፣ ናጻ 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 ወፂኤ ሓራ። ሓራ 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 ወፂኤ ሓራ። ሓራ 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 ሃሌሉያ። ሃሌሉያ። ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ተደርቢ ኣእማኑ። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ብኢድ እተጻሕፈ ዕዳይ ደምሲስዎ፣ ብኢድ እተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ብኢድ እተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ሓራ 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 ወፂኤ ሓራ፣ ናጻ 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 ወፂኤ ናጻ። ሃሌሉያ። ውዕለይ ገይረ እንዴ ምሳኻ፣ ክዝምር ከመስግን ንዓኻ። ዓለይ ኮይኑ እንድዩ ምሳኻ፣ ዝምር ከምልኽ ንዓኻ። ዘመነይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ውዕለይ ገይረ እንዴ ምሳኻ፣ ክዝምር ከምልኽ ንዓኻ። ዘመነይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ውዕለይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ውዕለይ ገይረ እንዴ ምሳኻ፣ ክዝምር ከምልኽ ንዓኻ። ውዕለይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። መሊኡ ልበይ ዘፈልፍሎ፣ ዝኸፍቶ ልሳነይ እውን ዝብሎ። መሊኡ ልበይ ዘፈልፍሎ፣ ዝኸፍቶ ልሳነይ እውን ዝብሎ። ምስጋናኻ የውርሎ፣ ገና ኣይደኸምኩን ይብላል። ምስጋናኻ የውርሎ፣ ገና ኣይደኸምኩን ይብላል። ውዕለይ ገይረ እንዴ ምሳኻ፣ ክዝምር ከምልኽ ንዓኻ። ውዓለይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ውዕለይ ገይረ እንዴ ምሳኻ፣ ክዝምር ከምልኽ ንዓኻ። ውዓለይ ኮይኑ እንድዩ ምሳኻ፣ ክዝምር ከምልኽ። ዘመነይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ዘመነይ ኮይኑ እንድዩ ምሳኻ። መሊኡ ልበይ ዘፈልፍሎ፣ ዝኸፍቶ ልሳነይ እውን ዝብሎ። መሊኡ ልበይ ዘፈልፍሎ፣ ዝኸፍቶ ልሳነይ እውን ዝብሎ። ምስጋናኻ የውርሎ፣ ገና ኣይደኸምኩን። ምስጋናኻ። ሃሌሉያ። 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 ምሳኻ ምንባር፣ ምሳኻ ምውዓል፣ ምሳኻ ምንባር ኮይኑሎ ናብራይ፣ ወኒንካዮ ኩልንትና። ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምውዓል ኮይኑሎ ናብራይ፣ ወኒንካዮ፣ ሒትካዮ፣ ወሲድካዮ፣ እንካ እንካ ኩልንትና። ሃሌሉያ። እግዚኣብሔር ይባርክ። የሱስ ክምለስ እዩ። የሱስ ክምለስ እዩ። ጌታ ይባረኽ። ተስፋና ድማ ክንወርሶ ኢና። ይመስገን። ኩሉ ነገር ክሓልፍ፣ እግዚኣብሔር ነቲ ዝበሎ ቃል ግን ኣይሓልፍን። ጌታ ይባርኩም። ስለ መዋእን ዕሽርን ድማ ክንጽሊ ኢና። እግዚኣብሔር ድማ ከም መጠን ምሕረቱ ክባርኸና እዩ። ጎይታ ይባረኽ። ሃሌሉያ። እግዚኣብሔር ንስኻ ዓቢ ኢኻ እሞ ተመስገን። ስለ ለውሃትካ ነመስግነካ፣ ስለ ዕቤትካ ነመስግነካ፣ ስለ ተስፋኻ እውን ነመስግነካ ኣለና። እግዚኣብሔር ስለ ምድሓንና ተመስገን። እግዚኣብሔር ስለ ጽድቅና እውን ንስኻ ኢኻ እሞ ተመስገን። ብወድኻ ስለ ዘጽደቅካና ስምካ ይባረኽ። ብወድኻ ስለ ዝቐደስካና ስምካ ይባረኽ። እግዚኣብሔር ብወድኻ ስለ ዘድሓንካና ስምካ ይባረኽ። ምሕረትካ ንዘለኣለም ምሳና እዩ እሞ ስምካ ይባረኽ። እግዚኣብሔር ስለ ፍቕርኻ እውን ተመስገን። ሎሚ እውን እግዚኣብሔር ከምቲ ንስኻ ትደልዮ ኮይንና ክንርከብ፣ እግዚኣብሔር ልብና ንዓኻ ዝተቐደሰ ይኹን። ሓሳብና ንዓኻ ዝተቐደሰ ይኹን። ኩልንትናና ንዓኻ ዝተቐደሰ ይኹን። እግዚኣብሔር ብዘይ ቅድስና ሓደ ንኣምላኽ ዝሪኦ የልቦን ጽሑፍ እሞ፣ እግዚኣብሔር ንዓኻ ከነኽብረካ ርድኣና። ብስጋና ከነኽብረካ ርድኣና። ብኣሰማምዓና ከነኽብረካ ርድኣና። ብኣጠማምታና ከነኽብረካ ርድኣና። ብኣካይዳና ከነኽብረካ ርድኣና። ተግባር ኣእዳውና ከነኽብረካ ርድኣና። እግዚኣብሔር ስለ ትረድኣና ስምካ ይባረኽ። ስለ ምጽኣትካ እውን ስምካ ይባረኽ። ንልብና ስለ ተዳልዎ ስምካ ይባረኽ። በኢየሱስ ክርስቶስ ንነፍሲ ወከፍና ድማ ከከም ዘድልየና ዘበለ መጠን ምሕረትካ ክትባርኸና ንጽሊ ኣለና። እግዚኣብሔር ህዝብኻ ፈውሲ ዘድልዮ ፈውሲ ሒዙ ይኺድ። በረኸቱ ይተሓደስ እግዚኣብሔር። ራእያቱ ይተሓደስ ብሽም የሱስ። ተስፍኡ ይተሓደስ፣ እምነቱ ይተሓደስ። በኢየሱስ ክርስቶስ ዘመን ምሕዳስ ስለ ትገብረልና ስምካ ይባረኽ። ክብሪ፣ ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት ንዓኻ ይኹን። ኢየሱስ ስም። ኣሜን። ይባርኩም። Open up the heavens, we wanna see you. Open up the floodgates, a mighty river flowing from your heart, filling every part of our praise. Show us, show us your glory. Show us, show us your power. Show us, show us your glory, Lord. Show us, show us your glory. Show us, show us your power. Show us, show us your glory, Lord. Open up the heavens. We wanna see you. Open up the floodgates. A mighty river flowing from our hearts, filling every part of our praise. ክብሪ ንእግዚኣብሔር ይኹን። እስኪ ካብ ዘለና ተሲእና ክሊኦም ንእግዚኣብሔር እናመስገና ኣምላኽ ይመስገን። ኣብ ቤቱ ክኾኑ፣ ምስጋና እግዚኣብሔር ድማ ኣብ ከናፍሮም ክኸውን ኣምላኽ ስለ ዝፈቐደ እግዚኣብሔር ይመስገን። እስኪ ንእግዚኣብሔር ነመስግኖ፣ ኣምላኽ ይባረኽ። ግሩም ዝኾኑ ህፃናት ጎይታ ስለ ዝሃበና ኣምላኽ ይመስገን። ኣብ ቤቱ ክርከቡ፣ መዝሙር ምስጋና ድማ ክዝምሩ ካብ ኣምላኽ በዚ ረፍዲ ስለ ዝኾነልና ንኣምላኽ ክብሪ እንዳሃብናዮ እግዚኣብሔር ይመስገን። ትንቢት ኢሳያስ ምዕራፍ 51 ካብ ቁጽሪ 2ን ቁጽሪ 3ን ብስም የሱስ ክርስቶስ ከንብቦ እየ። ሓደ በይኑ ኸሎ ጸዊዐዮን ባሪኸዮን ኣብዚሐዮን እየ እሞ፣ ናብ ኣቦኹም ኣብርሃምን ናብታ ዝተወለድኩምላ ሳራን ኣስተብህሉ። እግዚኣብሄር ንጽዮን ከጸናንዓ፣ ንኹሉ ዑናታታ ከጸናንዕ፣ ንምድረ በዳ ድማ ከም ገነት፣ ንበረኻኣ ድማ ከም ኣታኽልቲ እግዚኣብሄር ክገብሮ እዩ እሞ፣ ደስታን ሓጎስን ምስጋናን ቃና መዝሙርን ኣብኣ ክርከብ እዩ ይብል። ኣምላኽ ይመስገን። ብሩኽ ኣቦና እግዚኣብሄር ኣምላኽ ነመስግነካ ኣሎና፣ ስለቲ ዘይውዳእ ምሕረትካን ስለቲ ዓብዪ በረኸትካን። ወኣምላኽ በዚ ረፍዲ ንቕዱስ ስምካ ነመስግን ኣሎና። ብኣኻ ሰናይ ስለ ዝተገበረልና እግዚኣብሄር ኣምላኽ፣ ኣብ ጸጽባሕ ድማ ትጓስየና ስለ ዘለኻ፣ ብሩኽ እግዚኣብሄር ኣምላኽና ቅዱስ ስምካ ይባረኽ ንብል ኣሎና። ኣምላኽ ምድሓንና ህያው ስለ ዝኾንካ፣ ኩሉ ሳዕ ድማ ኣብ ማእከልና ስለ ዘለኻ፣ ብሩኽ እግዚኣብሄር ኣምላኽ ኩሉ ክብርን ምስጋናን ንህበካ ኣሎና። ወኣምላኽ ስለዞም ደቅና ድማ ንጽሊ ኣሎና። ንእስነቶም ዘበለ ኩሉ ኣብ ቅዱስ ማሕደርካ ክኸውን፣ ብኣኻ ድማ ክጓሰዩ፣ መንገዶም ዘበለ ኩሉ ድማ ክጽብቕን ክምድምድን እግዚኣብሄር ኣቦ ናብ ምሕረት ጸጋኻ ነማዕቁቦም ኣሎና። በረኸትካ ኣብ ልዕሊኦም ይኹን በኢየሱስ ክርስቶስ ያው ስም። ወኣምላኽ መጎስካ ቀቅድሚኦም ይውጻኣሎም ንብል ኣሎና ጎይታ። ጸሓይ ጽድቅኻ ይብረቐሎም ንብል ኣሎና ወኣምላኽ። ብኢየሱስ ክርስቶስ ያው ስም ብመንፈስካ ይመልኡ ንብል ኣሎና። ንዓኻ ዘገልግሉ ይኹኑ ንብል ኣሎና። ንምስጋናኻ ይኹኑ ንብል ኣሎና። ነዛ ምድሪ ድማ ንብርሃን ንጨውን ይኹኑ ንብል ኣሎና። እግዚኣብሄር ኣምላኽ የማነይቲ ኢድካ ትጓስዮም ንብል ኣሎና። ናይ ሕማም ሓይሊ ካብ ልዕሊኦም ይሰበር ንብል ኣሎና። ናይ መርገም፣ ናይ ሞት ዘበለ፣ ናይ ጥፍኣት ዘበለ ብኢየሱስ ክርስቶስ ያው ስም ካብ ልዕሊኦም ይነቐል ንብል ኣሎና። መንገዶም ይመድመድ ንብል ኣሎና። እግዚኣብሄር ኣምላኸ ጸጋኻ ኣብ ልዕሊ ነፍሲ ወከፍ ይኹን። ብምዕባዮም ኩሉ ይተሓጎስ እግዚኣብሄር ኣቦ። ብኢየሱስ ክርስቶስ ያው ስም ብጥዕና ይባረኹ፣ በእምሮ ይባረኹ። እግዚኣብሄር ኣምላኸ ብቑመት ይዕበዩ። መጎስ ኣብ ቅድሜኻ ይኹነሎም እግዚኣብሄር ኣቦ። ኣብታ ሕያወይቲ ኢድካ ነማዕቁቦም ኣሎና። ኣእምሮኦም ድማ ጎይታ ይከፈት ንብል ኣሎና። መምሃራኖም ድማ ጎይታ ብጥበብ ብጸጋ ክትመልኦም ክጓስይዎም፣ እግዚኣብሄር ኣምላኽ ነታ ዝኸዱላ ቅንዕቲ መንገዲ ድማ ክርእይዎም፣ ወለዶ ድማ እግዚኣብሄር ኣቦ ብኹሉ ነገር ክሓልዩን ብኹሉ ነገር ድማ ክጾሩ፣ ብኹሉ ድማ እግዚኣብሄር ከስተብህሉ፣ ኩሉ ጥበብን ጸጋን ሓይልን ክተብዝሓልና እግዚኣብሄር ኣቦ ብኢየሱስ ክርስቶስ ያው ስም ናባኻ ንቐርብ ኣሎና። ብሩኽ ኣቦ ስለ ዝሰማዕካና ተመስገን። ኩሉ ሳዕ ድማ ትባርኸና ስለ ዘለኻ እግዚኣብሄር ኣምላኽ ብኣኻ ንሕጎስ ኣሎና። ብኢየሱስ ክርስቶስ ያው ስም ኣሜን። እግዚኣብሄር ይባርኽኩም። ስም እግዚኣብሔር ኣምላክ ካብ ዘላለም ንዘላለም ብሩኽ ይኹን። ቅዱሳን እንኳዕ ብሰላም ናብ ቤት እግዚኣብሔር፣ ኣቦታት፣ ኣዴታት፣ ኣሕዋት፣ ኣሓታት፣ ኩለን ህፃናት ድማ እግዚኣብሔር ብሰላም ናብ ቤቱ ስለ ዘምጻና ስሙ ብሩኽ ይኹን። እግዚኣብሔር ይመስገን። ተኺልና ናብ ቃል ኣምላክ ክንሓልፍ ኢና። ሎሚ ዘገልግለና ፓስተር እዩ። ፓስተር፣ እግዚኣብሔር ይባረኽካ። ከመይ ቀኒኹም? ኣምላኽ ዝተመስገነ ይኹን። ብሓባር ከምዚ ምዃነሲ ዋላ ንመንፈሳዊ ዋላ ንስጋዊ ምምዋቕ ጽቡቕ እዩ። ቁሪ እንድያ ነይራ፣ ሰኪፋትና ነይርና። ሳላ ዝመጻእኩም፣ ሳላ እተኣከብና ግን ማሚቑና። እግዚኣብሔር ይባርኽኩም። ብፍላይ ንግሆ ቁሩብ ከትከት እብል ነይሩ። ብጣዕሚ ኣምላኽ ዝተመስገነ ይኹን። መዘምራን እግዚኣብሔር ይባርኽኩም። ጽቡቕ ናይ ኣምልኾ ግዜ ነይርና። ክብሪ ንስሙ ይኹን። ኣብ ማቴዎስ ምዕራፍ 6 ከነውፅእ ኢና እሞ፣ ካብኡ ኸዓ እስኪ እግዚኣብሔር ዝዛረበና ክንሰምዕ ኢና። ኣምላኽ ይመስገን። ማቴዎስ ምዕራፍ 6 ካብ 25 ጀሚረ ከንብብ እየ። ካብ 25 ጀሚረ ጎይታ ብኢየሱስ ስም ከንብቦ እየ። ከምዚ ይብል፣ ካብ መብልዕሲ ህይወት ዶ ይትበልጽን? ካብ ክዳንስ ስጋ ዶ ይበልጽን? ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቑ ብለኩም ኣለኹ። ነዕዋፍ ሰማይ ተመልከቱ። ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ፣ ኣይዓጽዳ፣ ኣብ ማዕከን እውን ኣይእክባን እየን። ንስኻትኩም ደግዳ ካባታተን ብዙሕ ኣይትበልጹን? ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይ ከ ብናይ ክዳን እትጭነቑ? ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ፣ ኣይፈትሉ። ምስናይ እዚ ግና ሰሎሙን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ፣ ኣቱም ጉዱላት እምነት፣ ንኣኻትኩም ደግዳ ኣብሊጹ ኣይከድነኩምን? እምበኣርከ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኩሉስ ኣህዛብ ይደልይዎ እዮም እሞ፣ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ፣ ንጽባሕ ኢልኩም ኣይትጨነቑ፣ ንመዓልቲ ክፍኣታ ይኣኽላ። ንጸሊ እስኪ። ሃሌሉያ። እግዚኣብሔር ብሓንቲ ቃል ህይወትና ክቕይር ይኽእል እዩ። እግዚኣብሔር ብሓንቲ ቃል ተስፋና ክሕድስ ይኽእል እዩ። እግዚኣብሔር ብሓንቲ ቃል ሓይልና ከበርትዕ ይኽእል እዩ። እግዚኣብሔር ብሓንቲ ቃል ሕቶና ክምልሽ ይኽእል እዩ። ይኣምን እየ፣ ነፍሲ ወከፍና ንእግዚኣብሔር ደሊና ኢና መጺእና። ንእግዚኣብሔር ከነምልኽ፣ ቃሉ ክንሰምዕ ኣብ ቤቱ ተረኺብና ኣለና። ክቡር ነገር እዩ። እግዚኣብሔር ከኣ ነታ ትደልዮ ነፍሲ፣ ነታ ትጸባበዮ ነፍሲ ይዛረብ እዩ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። ንሱ ብዝመረጾ መገዲ ንልብና ክዛረብ፣ ምናልባት ኣነ ብዝሓስቦ መገዲ፣ ኣነ ብዝብሎ መገዲ ከይከውን ይኽእል። እግዚኣብሔር ግን ነታ ትጽበዮ ነፍሲ ቋንቋ ኣለዎ፣ ዝራኸበሉ መገዲ ኣለዎ። ክብሪ ንስሙ ይኹን። ደጋጊሙ ኣብዚ ክፍሊ እዚ ከም ዝሰማዕናዮ፣ ዝሓሊ ኣቦ፣ ዝድንግጽ ኣቦ ከም ዘለና እዩ። እግዚኣብሔር ይመስገን። ሕጂ ኸዓ ናብዚ ኣቦ እዚ ኢና መጺእና ዘለና። ሃሌሉያ። ሃሌሉያ። ብሩኽን ሕያዋይን ዝኾንካ እግዚኣብሔር ኣምላኽና፣ እግዚኣብሔር ኣቦና፣ እግዚኣብሔር ንጉስና፣ ነመስግነካ ኣለና። ከምዚ ኢልና በዚ ረፍዲ እዚ ኣብ ቅድሜኻ ክንቀርብ፣ ንዓኻ ከነምልኽ፣ እዚ ዕድልና ስለ ዝኾነ፣ እዚ ዕጫ ክፍልና ስለ ዝኾነ፣ ብሓቂ ስለዚ ክብረት እዚ እግዚኣብሔር ነመስግነካ ኣለና። ንዓኻ ንህያው ኣምላኽ፣ ንዓኻ ንዘለኣለማዊ ኣምላኽ፣ ንዓኻ ኣብ ሰማይን ኣብ ምድርን ኩሉ ስልጣን ዝወነንካ ኣምላኽ ከነምልኽ ብርሃን ስለ ዘብራህካልና፣ ኣዒንትና ስለ ዝኸፈትካ፣ ናብ ፍልጠትካ ስለ ዘምጻእካና፣ እግዚኣብሔር ኣምላኽ ውሉደይ ስለ ዝበልካና ክብሪ ንህበካ ኣለና። ሕጂ ኸዓ እግዚኣብሔር ኣምላኽ ቃልካ ክንሰምዕ ኣብ ቅድሜኻ ኣለና። ጎይታይን ኣምላኸይን፣ ነታ ትደልየካ ነፍሲ ንስኻ ትራኸባ ኢኻ እሞ፣ ንነፍሲ ወከፍ በዛ ረፍዲ እዚኣ እግዚኣብሔር ኣምላኽ ንልቡ ክትበጽሕ፣ ሕትኡ ክትምልሽ፣ ጾሩ ከተንከባልል ብቓልካ ጌርካ፣ ከምቲ ተስፋ ቃልካ ቃሉ ልኢኹ ኣሕወዮም፣ ካብ ጉድጓዶም ከዓ እናገፎም ይብል እዩ እሞ፣ እግዚኣብሔር ብቓልካ ጌርካ ምሕዋይ ክትገብር፣ ብቓልካ ጌርካ ከዓ ተስፋና ክትሕድስ ንጽሊ ኣለና። ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንዓኻ ይኹን። ናህና ደሓን፣ ናህና በረኸት፣ ናህና ሰላም ዘይደሊ ክፉእ ከዓ ጎይታ ብኢየሱስ ስም ንቃወም ኣለና። ብክርስቶስ ኢየሱስ ስም ንቃወም ኣለና። ዝተኣሰረ ይኹን። ክብርኻ መንፈስካ ብነጻነት ኣብ መንጎና ይመላለስ። ንዓይ ከዓ እግዚኣብሔር ርዳኒ፣ ቃልካ ከም ዝግባእ ከመሓላልፍ ሓግዘኒ፣ በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ሰብ ኣብ ህይወት ዘመኑ ቀዳምነት ሂቡ ወይ ቀዳምነት ሰሪዑ ዝጎየሉ ብዙሕ ነገራት ክህሉ ክእል እዩ። ማለት እዛ ነገር እዚኣ ክጭብጣ ኣለኒ፣ እዛ ነገር እዚኣ ክሕዛ ኣለኒ፣ እዛ ነገር እዚኣ ክበጽሓ ኣለኒ ኢሉ ዕላማ ዝገብሮ፣ ነቲ ዕላማ ዝገብሮ ከዓ ዝተፈላለየ ነገራት ሓንጺጹ ዝጽዕር ሰብ ኣሎ። ሕማቕ ኣይኮነን እዚ ነገር እዚ። ገሊኡ ክመሃር፣ ተማሂረ ብዛ ደረጃ እዚኣ ክበጽሕ ይብል፣ ኣብቲ ዝደለዮ ደረጃ ይበጽሕ፣ ዝያዳ ከም ዘይተማህረ ይርዳእ። ዝያዳ ክውስኽ ከም ዘለዎ ይርዳእ። ገለ በዚ ነገር እዚ ከይደ፣ እዚ ነገር እዚ ክረክብ ኣለኒ ብል፣ እቲ ዝደለዮ ምስ ረኸበ ኣይዓግብን፣ ይቕጽል። ኣብዚ ክፍሊ እዚ ጎይታ ንደቀ መዛሙርቱ ዝበሎ ሓንቲ ቃል፣ እታ ፍቕዲ 33፣ ቅድም መንግስቲ ኣምላኽን ጽድቁን ድለዩ። ድሕሪኡ ኸ ክውሰኸልኩም እዩ፣ ክስዕብ እዩ፣ ደልዩ ክረኽበኩም እዩ። ኣምላኽ ዝተመስገነ ይኹን። እቲ ዝቕድም ክቕድም፣ እቲ ዝቕድም ቀዳማይ ክስራዕ ከሎ፣ እቲ ኣምላኽ ከኣ ክስዕብ እዩ ዝበሎ ከኣ ከስዕብ ንሱ እሙን እዩ። ስለዚ እዛ ጥቕሲ እዚኣ እንታይ እያ? ትእዛዝ እያ፣ ተስፋ ከኣ ዘለዋ ትእዛዝ እያ። ተራ ናይ ሰብ ኣለዋ፣ ተራ ናይ እግዚኣብሔር ከኣ ኣለዋ። ኣምላኽ ዝተመስገነ ይኹን። እሞ ኣብዚ ክፍሊ እዚ ብሓፈሽኡ ጎይታና ኢየሱስ ንደቀ መዛሙርቱ ካብ ምዕራፍ 5 ጀሚሩ፣ ካብ ምዕራፍ 5፣ 6፣ 7 ናይ ከረን ስብከት ተባሂሉ እዩ ዝጽዋዕ። ጎይታ ኣብ ከረን ደይቡ ንደቀ መዛሙርቱ፣ ካልእ ህዝቢ እውን ነይሩ፣ ክምህር ከሎ ኢና ንርኢ። ብዛዕባ ብዙሕ ኣርእስቲ የልዕል ኣብዚ ክፍሊ እዚ፣ ኣብዘን ሰለስተ ምዕራፋት። ናብዛ ክፍሊ እዚኣ መጺእና ክንርኢ ከለና ግን ጎይታ እንታይ እዩ ዝብሎም ዘሎ እንተልካ፣ ሓልዮት እግዚኣብሔር ኣብ ልዕሊ ኩሉ ፍጥረት ምዃኑ። ሓልዮት እግዚኣብሔር ኣብ ምንታይ ይብል ኣለኹ? ኣብ ልዕሊ ኩሉ ፍጥረት። ሓደ ኣዕዋፍ ሰማይ ተመልከቱ ኢሉ ይኮነን። ኣዕዋፍ ሰማይ ንኹሉ እንስሳ ዝውክላ ጌርና ክንወስዶ ንኽእል ኢና። ብኻልእ መዳይ ከኣ ንዕምባባ መሮር ከኣ ተመልከቱ ኢሉ። እዚ ከኣ ንኹሉ ኣትክልቲ ክውክል ይኽእል። ስለዚ ኣብዚ ኩሉ ኣብ ሰማይ ዝነፍራ ኾና፣ ኣብ ምድሪ ዝንቀሳቐሱ ኾኑ፣ ኢድ እግዚኣብሔር፣ ሓልዮት እግዚኣብሔር፣ ኣሰር እግዚኣብሔር ትርእየሉ ኢኻ ማለት እዩ። ስለዚ ጎይታ ኢየሱስ ንደቀ መዛሙርቱ እንታይ እዩ ዝብሎም ዘሎ? ናብዞም ኣዕዋፍ ሰማይን ናብ ዕምባባ መሮርን ብምጥማት ትመሃርዎ ነገር ኣሎ እዩ። ትመሃርዎ ነገር ኣሎ። ተመልከቱ እዩ ዝብሎም ዘሎ። እናረገጽናዮ ንኸይድ ሳዕሪ፣ ዋላ ብልዕሌና ንፈራ፣ ብጎንና ኺዳ፣ ብዙሕ ዘይነቕልበለን ኣዕዋፍ ኣለዋ። ግን እሳተን ብምጥማት ወይ ናብአን ብምጥማት፣ ናብቲ ዕምባባ መሮር ብምርኣይ፣ ኢድ እግዚኣብሔር ኣብኦም፣ ሓልዮት እግዚኣብሔር ኣብኦም ከም ዘሎ ክትመሃሩ ትኽእሉ ኢኹም። ኣብ ዙርያኹም ብዘሎ ናይ እግዚኣብሔር ክብሪ ክትርእዩ ትኽእሉ ኢኹም። ደቀቕቲ ብዝመስሉ ክኾኑ ይኽእሉ እዮም፣ ፍሩያት ኣብ ዝመስሉ ክኾኑ ይኽእሉ እዮም። ናይ እግዚኣብሔር ነገር፣ ናይ እግዚኣብሔር ስራሕ፣ ናይ እግዚኣብሔር ኢድ፣ ናይ እግዚኣብሔር ጥበብ፣ ናይ እግዚኣብሔር ሓልዮት ክትርእዩ ትኽእሉ ኢኹም እዩ ዝብሎም ዘሎ ንደቀ መዛሙርቱ። ዝመሃርዎ ነገር ካብኦም ከም ዝህሉ ዘይሩ ዘይሩ እግዚኣብሔር ከመሓላልፎ ወይ ጎይታና ኢየሱስ ክርስቶስ ከመሓላልፎ ዝደለየ መልእኽቲ እንታይ እዩ ንደቀ መዛሙርቱ? ሓደ ተደጋጊማ ትጥቀስ ቃል ኣላ፣ "ኣይትጨነቑ" ትብል እያ። ኣይትጨነቑ። ስለምንታይ ኣይትጨነቑ ኢሉ? ዝሓሊ ኣቦ ኣለኩም እዩ። ዝሓሊ ኣምላኽ ኣለኩም። ምስ ምንታይ ከነጻጽሮ ከሎ ኢና ንርኢ። ነዘን ኣዕዋፍ ሰማይ እሞ ተመልከቱ፣ እሳተን ኣይዘርኣ ኣይዓጽዳ፣ ኣብ ማዕከን ከኣ ኣይእክባ። ግናኸ ኣብ ጸጽባሕ እግዚኣብሔር ተኣሚኑ እንታይ ይህበን? ምግበን ይህበን። ሕጂ ምስ ኣልጊቡ እንታይ እዩ ዝብል ዘሎ? ንስኻትኩም ድግዳ ብዙሕ ካብአን ኣይትበልጹን። እወ፣ ንስኻትኩም ደግዳ ካባታተን ብዙሕ ኣይትበልጹን። ነተን ዘይፈልጥኦ፣ ነተን ምግቢ ረኺበን እኳ ካብኡ ከም ዝረኸባ ዘይሓስባ፣ ንዕአን እኳ ቀጻሊ እሙን ኮይኑ እናመገበን ንዓኻትኩም ደኣ ክንደየናይ። ምኽንያቱ ንስኻትኩም ካብአን ትበልጹ ኢኹም። ነቲ ዕምባባ መሮር ከኣ ረኣይዎ። ካብ ሓመድ ከመይ ዝበለ ውቁብ፣ ከመይ ዝበለ ጽቡቕ፣ ዘገርም ዲዛይን ዘለዎ ዕምባባታት ዘውጽእ እግዚኣብሔር፣ ነዚ ሎሚ ተራእዩ ጽባሕ ናብ እቶን ዝድርበ፣ ነዚ ሎሚ ወቂቡ ጸቢቑ ጽባሕ ግና ንዝቕምስል ከምዚ ገይሩ ካብ ማዕረጎ ንዓኻትኩም ደግዳ ክንደይ። ቃል ንቓላ ኸርእያ ምስኡ ኣተሓሒዙ፣ ኣቱም ጉዱላት እምነት ንዓኻትኩም ግዳ ኣብሊጹ ዶ ኣይከድነኩምን? ምናልባት ኣብ ካናዳ ኣብ ዘለናዮ ዓዲ ሰብ ብዝብላዕ ይኹን ብዝስተ ይኹን ብዝኽደን ይኹን ጸገም የብሉ። እግዚኣብሔር ይመስገን ስለ ዝውን ንኣምላኽ ነመስግኖ። ግን እዚ እንታይ እዩ? እዚ ንኹሉ እቲ ንስጋ ዘድሊ ነገር ዝውክል እዩ። ምናልባት በቲ ዘመን እቲ እሱ ክኸውን ይኽእል ሓልዮት፣ እሱ ክኸውን ይኽእል ንዕኦም ዘጨንቖም። ኣብዚ ዘመን እዚ ግን ንኣማኒ ዘጨንቆ ካልእ ነገራት ክህሉ ይኽእል እዩ። እዚ ነትን ኢለ ክዝርዝር ኣይደልን። ብዝኾነ ግን ምስ ስጋ ዝተሓሓዝ ኣብዛ ምድሪ እዚኣ ንጥቀመሉ ግዝያዊ ዝኾነ ሓላፊ ዝኾነ ዘለዓለማዊ ተራ ዘይብሉ ግን ልቢ ቅዱሳን ዝሕዝ፣ ልቢ ኣመንቲ ዝሕዝ፣ ልቢ ኣመንቲ ዘኽብድ፣ ምናልባት እውን ዘጨንቕ፣ ምናልባት እውን ንገለገለ ካብ መስመር ዘውፅእ ነገራት ክህሉ ይኽእል እዩ። ጎይታና ኢየሱስ ክርስቶስ ኣይትጨነቑ፣ ኣይትጨነቑ፣ ዝሓሊ ኣቦ ኣለኩም። ደጋጊሙ ኣብዚ ክፍሊ እዚ ክዛረብ ከሎ ንርኢ። ምናልባት ምዕራፍ 6 እንተርኢና ኣብ ፍቕዲ 9፣ ፍቕዲ 9 መስለኒ። እወ፣ ንስኻትኩም ሲ ከምዚ ኢልኩም ደኣ ጸልዩ፣ ኣብ ሰማያት እትነብር ኣቦና፣ ኣቦና። ሕጂ ትሕት ኢሉ እውን ኣብቲ 14 እንተርኢና፣ ንሰብ በደሎም እንተሓደግኩምሎም ንኣኻትኩም ድማ ናይ ሰማይ ኣቦኹም። ቀጺሉ ኣብዚ እዚ ናይ ሰማይ ኣቦኹም ዝብል ዘሎ ናይ ኣቦ ሓላፍነት ምሕላይ እዩ። ናይ ኣቦ ሓላፍነት ንስድሩ ምእላይ እዩ። እለየና፣ ሕለየልና ክሳዕ ዝብሉ ይጽበን እዩ። ኣቦ እንድዩ ሓላፍነት ኣለዎ፣ ይሓሊ። እግዚኣብሔር ደኣ እሞ ክንደየናይ። ነቦ ንዓይን ንዓኻትኩምን ዝሓሊ ልቢ ንቤቱ፣ ዝሓሊ ልቢ ንደቁ ንስድርኡ እግዚኣብሔር ካብ ሃበ፣ እዚ ነዚ ዝሃበ ኣምላኽ ንሱ ኸ ንደቁ ይሓሊ እንዶ እዩ? እግዚኣብሔር ኣጸቢቑ ይሓሊ። ስለዚ ኣብዚ ጎይታና ኢየሱስ ክርስቶስ ደጋጊሙ ኣብ ልቦም ክሓትሞ ዝደለየ እግዚኣብሔር ነዚ ሓላፊ ነገር ንእንስሳን ንዕምባባ መሮርን እኳ ካብ ሓለየ፣ ንዕኦም እኳ ዘድልዮም ኩሉ በብግዚኡ ካብ ሃበ፣ ኣቱም ጉዱላት እምነት ንዓኻትኩም ደኣ እሞ ክንደየናይ ኣብሊጹ ዘይሓሊ ዝብል ዘሎ። ኣብሊጹ ኣዛይዱ ዘይሓሊ። ንስኻትኩም ትበልጽዎ ካብዚ እንስሳ ኾነ ካብ ኣታኽልቲ ኾነ እዩ። ስለምንታይ እንተልካ እግዚኣብሔር ብመልክዑ ፈጢሩና እዩ። መልክዑ ኣባና ኣሎ። ዕላምኡ ኣብ ኣና ክፍጽም ስለ ዝደሊ። ኣጀንድኡ ብኣና ክፈጽም ስለ ዝደሊ፣ መንግስቱ ብኣና ከስፍሕ ስለ ዝደሊ። ስለዚ እግዚኣብሔር ይግደስ እዩ ብኣና፣ ይግደስ እዩ ብደቁ፣ ይሓሊ እዩ ብደቁ። እግዚኣብሔር ዝተመስገነ ይኹን። ስለዚ ጎይታ ኢየሱስ ደጋጊሙ ከርእዮም ዝደለየ እግዚኣብሔር እኮ ኣቦኹም እዩ፣ ግን እምነትኩም ጎዲሉ ኣሎ። ኣቱም ጉዱላት እምነት፣ ምጭናቕ ናይ ዘይምእማን እዩ። ምጭናቕ እግዚኣብሔር ተስፋታቱ ኣይፍጽምን እዩ ኢልካ ምሕሳብ እዩ። ምጭናቕ ካብቲ እግዚኣብሔር ንዓኻ ዝሃቦ ተስፋ ንላዕልስ እስኻ ንርእስኻ ከም ትሓሊ ጌርካ ምሕሳብ እዩ። እስኻ ኸዓ ዓቕምኻ ውሱን እዩ። ጭነቕ ኢኻ። ስለዚ እግዚኣብሔር ንጭንቀት ኣይጸዋዓናን። እግዚኣብሔር ንሰላም፣ እግዚኣብሔር ንዕረፍቲ፣ እግዚኣብሔር ነቲ ንሱ ዝመደቦ ክቡር ነገር ንዑ ክንወርስን ክንጭብጥን እዩ ጸዊዕና። ክብሪ ንስሙ ይኹን። እወ፣ ኣምላኽ ዝተመስገነ ይኹን። ስለዚ ካብ መብልዕሲ ህይወት ዶ ይትበልጽን ካብ ክዳንስ ስጋ ዶ ክብል ከሎ ንርኢ ኣለና። ማለት ካብቲ ትደልዮ ነገር ንላዕልስ ህይወትካ ዶ ይዓብን? ካብቲ ንስጋኻ ትደልዮ ንላዕልስ እቲ ስጋኻ ዶ ይዓብን? እቲ ስጋኻ ዝደኮነ ህይወት ከኣ ዝሃበካ እግዚኣብሔር፣ እቲ ዝሃበካ ህይወት ንኽቕጽል ንሱ ኣይሓልይን ኢልካ ምሕሳብ ዕሽነት እዩ። ህይወት ሂቡካ ክትነብር፣ ስጋ ሂቡካ ንስጋ ዘድልየካ ነገር ኣይሓለን ማለት፣ እዚ ዘይምእማን እዩ። ስለዚ ጎይታና ኢየሱስ ክርስቶስ ህይወት ካብ ምንታይ ይበልጽ? ካብ መብልዕ ይበልጽ። እወ፣ ካብ መብልዕስ ህይወት ይበልጽ፣ ካብ ክዳን ከኣ ስጋ ይበልጽ። እቲ ዝበለጸ ካብ ሃበካ፣ ነቲ ዝበለጸ ዘድልዮ፣ ነቲ ዝበለጸ ክነብር ዘድልዮ ነገር ኣይነፍገካን እዩ። እግዚኣብሔር ወዱ እኳ ካብ ሃበናስ፣ ምስኡ ደኣ እሞ ክንደየናይ እቲ ካልእ ከ ዘይህበና ይብል። እግዚኣብሔር ይመስገን። ንሓጢኣተኛ ወዱ ምሃብ እቲ ዝኸበረ ነገር እዩ፣ እቲ ዘይትጽበዮ ነገር እዩ። እግዚኣብሔር በቲ ዝኸበረ ነገር ምሃብ ካብ ጀመረ፣ ነቲ ኣብ መዓልታዊ ነገር ወይ እውን ኣብዛ ምድሪ እዚኣ ክትመላለስ ዘድልየካ ደኣ ክንደየናይ እግዚኣብሔር ፕሮቫይድ ዘይገብር፣ ክንደየናይ ዘይሓሊ። ስለዚ ምስቲ ቃል ምስምማዕ እዩ። ምስቲ ቃል ምስምማዕ እዩ። እግዚኣብሔር ተስፋ ሂቡ ኣሎ፣ ክገብር እየ ኢሉ ኣሎ። ግናኸ ትርእዮ ክትኣምን ከለኻ እዩ። ናይ እግዚኣብሔር ነገር ኣብ ህይወትካ ዝግለጽ፣ እወ እግዚኣብሔር ኣቦ ኢኻ፣ ከምቲ ተስፋ ቃልካ ኸኣ ትሰርሕ ኢኻ ኢልካ ምስ ቃሉ ክትሰማማዕ ከለኻ፣ እቲ ናይ እግዚኣብሔር ነገር ከኣ ኣብ ህይወትካ ይግለጽ ማለት እዩ። ስለዚ እንታይ እዩ እቲ ንሰብ ዘጨንቆ ኣብዚ ገሊጽዎ ዘሎ? ስለምንታይ ከ ኢሉ ብትሰትይዎን ብትኽደንዎን እትጭነቑ፣ ብትበልዕዎ፣ ብትሰትይዎ፣ ብትኽደንዎ፣ በዚ ነገርስ ኣይትጨነቑ። ምናልባት እዚ ኣቐዲመ እውን ተዛሪበ እንድየ፣ ንዝኾነ ነገር ኣብ ህይወት ዝኸብደና፣ ኣብ ህይወት ሕቶ ዝኾነና፣ ኣብ ህይወት ዘጨንቐና ነገር ኣብዚ ቦታ እዚ ነእትዎ። ንእግዚኣብሔር ዶ ዝጨንቆ ነገር ኣሎ? ኣብ ኩሉ መዳይ ነገርና እግዚኣብሔር ኣቦና እዩ። ኣቦ ምዃኑ ኸዓ የቋርጽን እዩ። ኣቦ ምዃኑ የቋርጽን እዩ። ስለዚ እዚ ነገር እዚ ንምንታይ እዩ? ንስጋ እዩ ዘድሊ። ንግዚኡ እዩ። ኣብዛ ዓለም እዚኣ ክሳብ ዘለና እዩ። እዚ ዝጠቒስዎ ዘሎ ኣብነት ማለት እዩ። ንግዚኡ እዩ። ሰብ ስጋ ጥራይ ድዩ? በቲ ናይ ስጋዊ ነገር ዝጭነቕ ሰብ ስጋ ጥራይ ድዩ እንተልካ፣ ኣይኮነን። ስጋ ሓደ መዓልቲ ክጠልም እዩ፣ ግን ኣብዚ ስጋ ዝሰፈረ ካልእ መንነት ኣለና ንዘለኣለም ዝነብር። ከምቲ ሰብ ንስጋዊ ነገሩ፣ ነዛ ናይ ምድራዊ ነገሩ ዝሓስብ፣ ዝሓሊ፣ ላዕሊ ታሕቲ ዝብል፣ ዝጽዕር፣ ነቲ ናይ ውሽጡ ኸዓ ሚዛኑ ብዝሓለወ መገዲ ኸዓ ክሓስብ ፍቓድ ኣምላኽ እዩ። ንስጋኻ ትምግቦ፣ ክሓምም ከሎ እንዳ ሓኪም ከይድካ ቀልጢፍካ ተፈውሶ፣ ወይ እውን ንሓኪም ተማኽር፣ ትረስሕ ከለኻ ትሕጸብ። ኮታስ ንስጋና ዘይንገብሮ ነገር የለን። እዚ ኸዓ ቁኑዕ እዩ፣ እዚ ኸዓ ግቡእ እዩ። ግን ሚዛኑ ሓሉ፣ ነዚ ግዝያዊ እኳ ክንድዚ ክንክን ካብ ገበርናሉ፣ ነቲ ውሽጣዊ ኸ ደኣ? እቲ ውሽጣዊ ዘለኣለማዊ እዩ። እወ። እቲ ውሽጣዊ ንሱ እንተጥዕዩ ናቱ ጥዕና ነዚ ደጋዊ እውን የጥዕዮ እዩ። እቲ ውሽጣዊ ዘድልዮ ነገር ልክዕ ከምቲ ስጋዊ ዝብላዕ ድዩ፣ ዝስተ ድዩ፣ ዝኽደን ድዩ፣ ካልእ ነገራት እንናብዮ ንዕኡ ኸዓ ልክዕ ከምኡ እንተሓሊናሉ ክልቲኡ ተሓላልዩ ክኸይድ ይኽእል እዩ። ኣምላኽ ዝተመስገነ ይኹን። ቃል እግዚኣብሔር ኣብ ኢሳይያስ ብዛዕባ እዚ ክዛረብ ከሎ፣ ብዛዕባ እቲ ናይ ውሽጣዊ ሰብና ዘድልዮ ደጋዊ ጥራይ ዘይኮነሲ ንእስራኤላውያን ክምዕዶም ከሎ፣ ኣብ ኢሳይያስ 55 ኢሳይያስ 55 ከምዚ ይብል። ካብ 1 ክሳብ 3 ከንብብ እየ። ኣቱም ጽሙኣት ኩላትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ፣ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተጥፍኡሉ ስለምንታይ? ተጠንቂቕኩም ስምዑኒ፣ ነቲ ዝጸበቐ ኸኣ ብልዑ፣ ነፍስኹም እውን ብጣዕሚ ባህ ክብላ እዩ። እዝንኹም ናባይ ጽለው እሞ ናባይ ንዑ፣ ስምዑ፣ ነፍስኹም ድማ ብህይወት ክትነብር እያ። ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለዓለማዊ ኪዳን ምሳኻትኩም ክኣቱ እየ። እግዚኣብሔር ዝተመስገነ ይኹን። ንሓላፊ ዘይኮነስ ንነባሪ፣ ብገንዘብ ዘይኮነስ ብኸምኡ ሌላን ጉሌላን ዘይብሉ፣ ዝደለየ ኩሉ መጺኡ ዝምገበሉ፣ ገጽ እግዚኣብሔር ብምድላይ፣ ኣብ ቅድሚኡ ብምቕራብ፣ ምስ ቃሉ ሕብረቱ ብጸሎት ምስ እግዚኣብሔር ዘለዎ ነገር ከደልድል ከሎ ሰብ ምሳኻ ምዃን ዝብል ዝምሩ ነይሮም እዞም ኣሕዋትና። ምስኡ ካብ ምዃን ዝተላዕለ ማለት እዩ። እግዚኣብሔር ዝተመስገነ ይኹን። እዚ ነገራት እዚ ኣብ ህይወትና ክረአ ይኽእል እዩ። ኣብ ሮሜ 13:14 ሮሜ 13:14፣ ንጎይታና ኢየሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓዓል ትምኒት ኣይትግበርዎ። ሓልዮት ስጋ። ስለዚ ንመን ልበስዎ ብለና ኣሎ? ብዚ ኸዓ ንኢየሱስ ልበስዎ። ደስ ትብል እታ ቃል። ንጎይታና ኢየሱስ ክርስቶስ፣ ንጎይታና ኢየሱስ ክርስቶስ ደኣ ልበስዎ። ምልባስ ጽቡቕ እንድዩ። ካልእ ኣብዚ ምድሪ ዘድልየካ ነገር ኩሉ ምግባር ጽቡቕ እንድዩ። ብዓብዩ ግና እቲ መርኣያ ወይ መደምደምታ ጽባቐ ዝኾነ የሱስ ክርስቶስ ጎይታና ምልባስ ይኹነልና። ንሱ ኣዋ ንሱ ይረአ። ክርእይኹም ከለውስ ኢየሱስ ኣባኹም ይረአ እዩ። ንሱ እዩ ነባር መልክዕ። ኣብ ቅድሚ እግዚኣብሔር ቅቡል ጽቡቕ ዝኾነ መልክዕ ንየሱስ ምልባስ ወይ ንዕኡ ምምሳል እዩ። እግዚኣብሔር ይመስገን። ካልእ ኣብ ራእይ ዮሃንስ ምዕራፍ 3 ራእይ 3 ካብ 17ን 18ን ከንብብ እየ። ሃብታምን ፈሳስን እየ፣ ሓንቲ ዝደልያ ነገር እኳ የብለይን ብምባልካ፣ ሕሱርን ዘደንግጽን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘሎኻ። ምእንቲ ክትህብትም ብሓዊ ዝጸረየ ወርቂ ካባይ ክትዕድግ፣ ሕፍረት ዕርቃንካ ምእንቲ ኸይቅላዕን ክትክደንን ከኣ ትኳሓለሉ እውን ኩሕሊ ካባይ ክትዕድግ እመኽረካ ኣለኹ። እግዚኣብሔር ዝተመስገነ ይኹን። ናይ ሎዶቅያ ማሕበር ሃብታምን ፈሳስን፣ ኩሉ ኣለኒ፣ ዝጎደለ ነገር የለን ኣብ ዝበለትሉ፣ ብዓይኒ ጎይታ ክትረአ ከላ ግና ዕሩቕ፣ ነዳይ፣ ጥራይካ ኢኻ ዘለኻ ክብል ከሎ ንርኢ። ብጣዕሚ ብዓይንኻ ካልእ ትርኢ፣ ተባሪኸ፣ ተዓዊተ ክትብል ትኽእል፣ ብዓይኒ ጎይታ ግና ነዳይ ክትበሃል ትኽእል ኢኻ፣ ዕሩቕ ክትበሃል ትኽእል ኢኻ። ስለዚ ሚዛኑ ዝሓለወ እግዚኣብሔር ክንሰርሕ ይደልየና እዩ። ሰሪሕና ክንብልጽግ፣ ሰሪሕና ክንባረኽ፣ ክንህብትም፣ ፍቓድ ኣምላኽ እዩ። እግዚኣብሔር ዝተመስገነ ይኹን። ጉስቁልና ፍቓድ ኣምላኽ ኣይኮነን። ስለዚ ግን እንታይ እዩ እቲ ቀንዲ ነገር? ሚዛኑ ይተሓሎ። ጎይታ ኢየሱስ ናበይ ይምጽእዎም? ቅድም መንግስቲ ኣምላኽን ጽድቁን ድለይ። እዚኣ ትቐድም፣ እዚኣ ነባሪት ስለ ዝኾነት። እዚኣ ትቐድም፣ እዚኣ ዘለዓለማዊት ስለ ዝኾነት። እዚኣ ትቐድም፣ እዚኣ ውሕስነት ህይወት ስለ ዝኾነት። እንታይ ትቐድም? መንግስቲ ኣምላኽን ጽድቁን። ይሓስብ ኣነ ንነብሰይ ማለት እዩ። እዚኣስ ኣቐዲመያ ደለኹ። ኣብ ኩሉ ሓሳበይ፣ ኣብ ኩሉ ስጉምተይ፣ ኣብ ኩሉ ውሳኔይ፣ ኣብ ኩሉ ጉያይ፣ እዚኣስ ኣብ ቦታኣ ደላ። ቅድም መንግስቲ ኣምላኽን ጽድቁን ድለዩ። ድሓር እቲ ትደልይዎ ክውሰኸልኩም እዩ። ሕጂ፣ ትእዛዝን ተስፋን ብሓንሳብ እየን ዘለዋ። ኣምላኽ ዝተመስገነ ይኹን። ንኢየሱስ ሳላ ምእማንና ዳግም ብምውላድና ጽድቂ ተቐቢልና ኢና። ጽድቂ ተቐቢልና። ሕጂ ብጉያና ብድኻምና ነምጽኦ ጽድቂ የለን። ጽድቂ ኣምላኽ ንክርስቶስ የሱስ ብምእማን እዩ። ብኡ ኸዓ ሌላን ጉሌላን የለን እዩ ዝብል። ሰብኣይ የለ፣ ሰበይቲ የለ፣ ሃብታም የለ፣ ድኻ የለ። ብምእማን ጎይታና ኢየሱስ ክርስቶስ በዚኣ ጽድቂ ኣምላኽ ንቕበል ማለት እዩ። ስለዚ ብሓቀኛ እምነት፣ ብሓቀኛ ንስሓ፣ ሓቀኛ ዳግም ልደት ተወልደ ጽድቂ ኣምላኽ ተቐቢሉ ኣሎ። ክብሪ ንኣምላኽ ይኹን። እዛ ጽድቂ እዚኣ ኸዓ ኣብ መንግስቲ ኣምላኽ እትያትካ ኣላ ማለት እዩ። ኣብ መንግስቲ ኣምላኽ ኣለኻ ማለት እዩ። ሕጂ ሃሰስ ኢልካ ትረኽቦ መንግስቲ ኣይኮነን። ነቲ እተዋህበካ ጽድቂ፣ ነቲ እተዋህበካ መንግስቲ ግን ምዕቃብ፣ ኣብኡ ምንባር፣ ኣብኡ ምጽናዕ የድሊ ማለት እዩ። እዛ ኣቐድምዋ ዝብለና መንግስቲ፣ መንግስቲ ኣምላኽ ክበሃል ከሎ፣ ኣምላኽ ዝነገሰሉ ግዝኣት ማለት እዩ። ሒዝኩምኒ ዶ? መንግስቲ ኣምላኽ ማለት ኣምላኽ ዝነገሰሉ ግዝኣት እዩ። ጽድቂ ኸዓ ፍቓድ እግዚኣብሔር ምፍጻም እዩ። ኣብ ዕለታዊ ህይወትካ ነቲ ክቡር ካብቲ ሕሱር እናፈለኻ ከም ቃል ኣምላኽ ምምላስ፣ ትኽ ዝበለ ህይወት ምኻድ። ንሱ በጊስዎ ኣሎ ብህይወትና፣ ሰብ ባዕሉ ይጅምሮ ነዚ። ስለዚ፣ እዛ መንግስቲ እዚኣ ኣበይ ኣላ እንተልካ፣ ኣብ ልበይ ኣላ ወይ ኣብ ልብኹም ኣላ ክንብል፣ ብውልቂ ማለት እዩ። ብኸመይ ኣብ ልቢ ሰብ ትህሉ? እቲ ሰብ ዳግም ምስ ተወልደ፣ መንፈሱ ማሕደር መንፈስ ቅዱስ ኮይኑ ንእግዚኣብሔር ዝግዛእ ይኸውን ማለት እዩ። ውሽጥኻ ጽድቂ ዝጸምእ፣ ውሽጥኻ ጽድቂ ዝደሊ መንነት ኣሎ ውሽጢ ማለት እዩ። ስለዚ መንፈስ ሰብ ህያው ምስ ኮነ፣ መንፈስ ሰብ ምስ ተሓደሰ፣ ንመንፈስ ኣምላኽ ይግዛእ እሞ፣ በዚ መንፈስ እዚ ዝምራሕ እንተኾይኑ፣ እቶም መንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም ይብል። ስለዚ እታ ግዝኣት፣ እታ መንግስቲ ኣብ ልብኻ ኣላ። እቲ ጸገም ንስኻን ኣምላኽን ኢኹም ትፈልጡ። ናይ ውሽጢ ጉዳይ ስለ ዝኾነ፣ ኣብ ኩሉ ውሳኔታትካ፣ ኣብ ኩሉ መዳይ ህይወትካ ንመንፈስ ቅዱስ ተግዝኦ እንተኾይንካ፣ መንፈስ ቅዱስ ዝቋጻጸሮ ህይወት እንተልዩካ፣ እታ መንግስቲ ኣባኻ ትገዝእ ኣላ ማለት እዩ። ክብሪ ንኣምላኽ ይኹን። እታ መንግስቲ ኣባኻ ክትገዝእ ንስኻ ተሓባቢርካ ኣለኻ ማለት እዩ። ነቲ እግዚኣብሔር ብቕዱስ ጽዋዓ ዝጸዋዓካ፣ ቅድሚ ዘመናት ዝሓረየካ ክጸንዕ ምእንቲ ንእግዚኣብሔር ሕራይ ኢልካ ከም ቃሉ ክትመላለስ ፈቲኻ ኣለኻ ማለት እዩ። ስለዚ ንነብስኻ መንግስቲ ኣምላኽ ኢኻ። ክሳብ ዝተኣዘዝካ እዋን፣ ንእግዚኣብሔር ሕራይ ኢልካ ክሳብ ዝሰዓብካ እዋን፣ ንመንፈስ ቅዱስ ክሳብ ዘይሕዘንካ እዋን፣ እታ መንግስቲ ኣባኻ ኣላ፣ ኣባኻ ትሰርሕ ኣላ። ካልእ ከ ብእኩብ ከኣ ኣብ ማሕበር ኣላ እታ መንግስቲ እቲኣ። ኣብ ነፍሲ ወከፍና፣ ኣብቶም ሓቀኛ ኣመንቲ፣ ኣብቶም ሓቀኛ ዳግም ዝተወልዱ እታ መንግስቲ ኣላ። ስለዚ መንግስቲ ኣምላኽ ኣብ ቤት ኣምላኽ ኣላ። ቤት ኣምላኽ ክንመጽእ ከለና ናታ ጨና ኣሎ፣ ናታ ደሃይ ኣሎ። ኣብዚ ናብ ቤት ኣምላኽ ምምጻእ ናብ መንግስቱ ምምጻእ እዩ። ኣብዚ ተኣኪብና ይንሓምን ኢና፣ ኣብዚ ተኣኪብና ፖለቲካ ይንዛረብን ኢና፣ ኣብዚ ተኣኪብና ካልእ ነገር የለን። ናይታ መንግስቲ ጉዳይ ጥራይ እዩ ዝእክበና። እዋ። ስለዚ ንቤት ኣምላኽ ምንፋቕ፣ ናብ ሕብረት ኣሕዋት ምንፋቕ፣ ንመንግስቱ ምንፋቕ እዩ። ካልእ እታ መንግስቲ ትመጽእ ኣላ። ጎይታ ባርኩ ሓውና መርሃዊ፣ ጎይታ የሱስ ይምለስ ኣሎ ብለና ኩሉ ሳዕ። ክብሪ ንስሙ ይኹን። እወ መጽእ ኣሎ። ሕጂ እዛ መንግስቲ እዚኣ መጺኣ እንድያ፣ መንግስትኻ ትምጻእ ኢልኩም ከኣ ጸልዩ ኢሉና ኣይኮነን? መጺኣ እያ፣ ብኽፋል መጺኣ እያ። ሕጂ ብስውር ትዓይላ፣ ሕጂ ትድፋእ ኣላ፣ ሕጂ ንስደድ ኣለና። እዛ ማሕበር እዚኣ፣ እዛ መንግስቲ እዚኣ ብዙሕ ተጻብኦ ይገጥማ ኣሎ። ገዛእ እዛ ዓለም እዚኣ ስቕ ኢሉ ይርእያኒ። ጎይታ የሱስ ክምለስ ከሎ ግን ብምልኣት ክትመጽእ እያ። ሽዑ ብርኪ ኩሉ ንዑ ክግዛእ እዩ። ልሳን ኩሉ የሱስ ክርስቶስ ጎይታ ምዃኑ ክእመን እዩ። ለካ ተጠቢርና ኢና ኔርና፣ ለካ ተዓሽና ተታሊልና ኢና ኔርና፣ ለካ ንሱ ጎይታ እዩ፣ ሰይጣን ስዑር እዩ እናበሉ ኣብታ እዋን እቲኣ ናይ ንስሓ ዕድል ከይረኸቡ ናብ ሲኦል ዝኸዱ ኣለዉ። ዋላ እቶም ዘይኣምኑ ልሳን ኩሉ ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ይመስገን። ስለዚ እታ መንግስቲ እቲኣ ትመጽእ ኣላ ኣሕዋተይ፣ ትመጽእ ኣላ። ጎይታ የሱስ ዙፋኑ ኣብ የሩሳሌም ገይሩ 1000 ዓመት ኣብዚ ምድሪ ክገዝእ እዩ። ንሕና ኸኣ ምስኡ ክንነግስ ኢና። ኣምላኽ ዝተመስገነ ይኹን። ስለዚ መንግስቲ ውሽጥኻ ኣላ፣ ክሳብ ዝተገዛእካያ እዋን፣ ክሳብ ዝፈቐድካላ እዋን፣ ክሳብ ሕራይ ዝበልካዮ እዋን። መንግስቲ ብዘላ ሕብረት ኣሕዋት ብፍቕሪ ክሳብ ዝተኣሳሰረ እዋን፣ ፍርሃት እግዚኣብሔር ክሳዕ ዝሰልጠነ እዋን፣ እታ መንግስቲ ኸኣ ብምልኣት ትመጽእ ኣላ። እግዚኣብሔር ይመስገን። እዛ እንታይ እዩ ባህርያ እዛ መንግስቲ እዚኣ? ኣነስ ኣብታ መንግስቲ ኣለኹ ዶ? እዛ መንግስቲስ ኣብ ህይወተይ ትሰርሕ ደላ? ቃል ኣምላኽ እንታይ ይብለና? ኣብ ሮሜ 14፣ 16፣ 17፣ እዞም መዘምራን እውን ይዝምርዎ ነይሮም። ቃል ብቓል ኣይሕዞን፣ ግን ከምዚ ባህሪ ናይታ መንግስቲ ሲ ሰብ ኣምላኽ ኣብ ዘለዎ ክህሉ ከሎ ሲ እዚ ኣሎ፣ ሰላም ኣሎ፣ ሓጎስ ኣሎ፣ ህድኣት ኣሎ ክብሉ ጸኒሖም። ሳየ ክደግማ ኣነ ኣብ ፍቕዲ 16፣ 17 ከምዚ ይብል፣ መንግስቲ ኣምላኽ ሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብልዕን መስተን ኣይኮነትን እሞ ነቲ ሰናይኩም ኣይተጽርፍዎ ይብል። እግዚኣብሔር ይመስገን። ባህርያ መለለይኣ እዛ መንግስቲ እዚኣ፣ እዛ መንግስቲ እዚኣ ዝገዝኣቶ ሰብ፣ ነዛ መንግስቲ እዚኣ ርእሱ ዝሃበ ሰብ ኣብ ህይወቱ እንታይ ኣሎ? ሰላም ኣሎ። ኣብ ህይወቱ ጽድቂ ኣሎ። ኣብ ህይወቱ ሓጎስ ኣሎ። ፈለቕለቕ ዝብል ሓጎስ። ዘገርም እዩ እኮ ሓደ ሓደ ግዜ እዚ በቃ እንታይ እየ ዓሽየ ድየ ክሳዕ ትብል፣ ጥዕና ስለ ዘለካ ኣይኮነን፣ ዝደለኻዮ ስለ ዝረኸብካ ኣይኮነን፣ ዝለመንካዮ ስለ ዝተቐበልካ ኣይኮነን፣ ሰብ ዝበጽሖ ስለ ዝበጻሕካ ኣይኮነን። ውሽጥኻ ግን ርጉእ ሰላም፣ ውሽጥኻ ግን ፈለቕለቕ ዝብል ሓጎስ። ካብዚ ዝዓቢ ክብረት፣ ካብዚ ዝዓቢ ሃብቲ የለን። እታ መንግስቲ እዚ እያ ትህበካ ንዓኻ፣ እዚ እያ ትፈሪ። እታ መንግስቲ ብምቕዳምካ ኣብ ዓለም ብገንዘብ ኹን፣ ብትምህርቲ ኹን፣ ብስልጣን ኹን፣ ብዝኾነ መገዲ ዘይሽመት፣ ዘይዕደግ፣ ዘይርከብ መለኮታዊ ሰላም ኣብ ልብኻ ገዝእ። ብምንም ነገር ዘይትናወጽ ሰብ ትኸውን። ሓጎስ እግዚኣብሔር ኣብ ልብኻ ብኣምላኽ፣ በቃ ምንጪ ሓጎስካ ነገራት ኣይኮነን፣ ምንጪ ሓጎስካ እግዚኣብሔር ይኸውን። እግዚኣብሔር እሱ ኸኣ ይውሰድን እዩ፣ ኣሕዋት። እሱ ኸኣ ኩሉ ሰዓት ቦትኡ ኣሎ። እግዚኣብሔር ቅድም መንግስቲ ኣምላኽን ጽድቁን ድለዩ ክብል ከሎሲ፣ እቲ ካልእ ደሊኻ ከይትረኽቦ ትኽእል ኢኻ። እቲ ካልእ ደሊኻ፣ ጎይኻ፣ ጽዒርካ፣ ኩሉ ደኺመ ምንም ክትብል ትኽእል ኢኻ። እዚ መንግስቲ ኣምላኽን ጽድቁን ግና ብተራ ሰብ ዝርከብ፣ ብተራ ሰብ፣ ብተራ ሰብ። ማንም ሰብ በቃ ልቡ ቅኒዑ፣ እዚ ቃል እዚ ሓቂ እዩ ኢሉ ንእግዚኣብሔር፣ ንመንግስቱን ጽድቁን ክደሊ ከሎ ዝርከብ ነገር እዩ። እግዚኣብሔር ይመስገን። እዚ ረኺብካ ኸዓ ትርጉም ዘለዎ፣ ዕረፍቲ ዘለዎ፣ ቅሳነት ዘለዎ ህይወት ከዓ ትነብር። እግዚኣብሔር እዚ ከም ኣቦ ንደቁ ዝሓልዮ እዚ እዩ። መንግስቱን ጽድቁን ብምቕዳምካ ንእግዚኣብሔር ትውስኸሉ ነገር የለን። ንርእስኻ ኢኻ ትውስኽ፣ ንርእስኺ ኢኺ ትውስኺ። ንርእስና ክሕሸና ኢሉ እዩ እግዚኣብሔር ብቓሉ ከምዚ ገይሩ ዝእዝዘና። እሞ እንታይ እቲ ባህሪዩ ንዝብል፣ ሰላም፣ ሓጎስ፣ ጽድቂ ኢልና ኣለና። እስኪ ኣብ ኢሳያስ 32:17 ኸዓ፣ ኢሳያስ 32:17። 32:17 ከምዚ ይብል፣ "ግብሪ ጽድቅስ ሰላም፣ ፍረ ጽድቂ እውን ህድኣትን ደሓንን ንዘለኣለም ክኸውን እዩ።" እግዚኣብሔር ይመስገን። እወ፣ ጽድቅስ ፍረ ኣለዋ። ጽድቂ ክትመርጽ ከለኻሲ ትፈርዮ ፍረ ኣለዋ። እቲ ፍረ እንታይ እዩ? ሰላም እዩ። እንደገና ፍረ፣ እወ፣ ፍረ ጽድቂ ህድኣትን ደሓንን፣ ከምዚ ቆንጢሩ ዝህብ ኣይኮነን እግዚኣብሔር። እንታይ ደኣ? ንዘለኣለም፣ ንዘለኣለም። ኣምላኽ ይመስገን። ህድኣትን ደሓንን ኣብዛ ሸበድበድ ዝመልኣ ዓለም፣ ኣብዛ ጉያ ዝመልኣ ዓለም፣ ልብኻ ህዱእ፣ ብእግዚኣብሔር ዕሩፍ፣ ሰላም ዘለዎ ሰብ፣ ሰላምካ ከዓ ኮንታጅየስ፣ ንኻልኦት በቃ ብኻልኦት ዝረአ፣ ንኻልኦት ከዓ በቃ ኣብ ሕቶ ዘእቱ። እንታይ ኮይኑ እዚ ሰብ እዚ ሲ፣ ኣነ ብናብራይ ካብኡ ሓይሽ፣ ኣነ ብናብራይ ካብኣ ሓይሽ፣ ግን በቃ ንሳ ዕረፍቲ፣ ንሱ ዕሩፍ። ወንጌል እዩ ንርእሱ እዚ። ሰብ ርእሱ ክርኢ ኢኻ ትገብሮ። ኣምላኽ ይመስገን፣ ህይወት ይዛረብ እዩ። ህይወት ይዛረብ እዩ። ስለዚ ነዚኤን ኣብ ህይወትካ ቀዳምነት ሰሪዕካ፣ ነዛ ኣቐድምወን ዝተባህላ መንግስቲ ኣምላኽን ጽድቁን፣ ነዚኤን ቀዳምነት ሰሪዕካ፣ እቲ መስርዐን ከይተዘናበለ ሓሊኻየን እንተኸይድካ፣ በረኸት እግዚኣብሔር ክስዕበካ እዩ። በቃ ከም መጠን ሕያውነቱ፣ ከም መጠን ፍቓዱ እግዚኣብሔር ከጸግወካ፣ ሓለፋ እቲ ትጽቢትካ እግዚኣብሔር ክገብር ይከኣል እዩ። እቲ ሕቶ እንታይ እዩ? መንግስቱን ጽድቁን ዶ ቀዲምና ኣለና እዩ። ሰያታ ቻለንጅ። እዚ ኣብ መዓልታዊ ህይወትና ቸክ ክንገብሮ ዝግባእ እዩ። እቲ ንውዕሎ፣ እቲ ንውጥኖ፣ እቲ ንሓልፎ በዚ ናይ መንግስቱ ጉዳይ ክዕቀን ኣለዎ። እዚኣስ ምስታ መንግስቱ፣ ምስታ ከቐድማ ዝግብኣኒ ትኸይድ ድያ? ኣሎ እኮ ሸለል እናበልካ ትኸዶ፣ ግን ህይወትካ ዝመጽእ፣ ህይወትካ ዝበልዕ። ዝሓለፈ ፓስተር ግርማይ ይብል ነይሩ፣ ብዛዕባ ምትንሳእ ክዛረብ ከሎ፣ ኣብዚ ዓዲ ካብኦም ብጣዕሚ ጸጋ ዝነበሮም፣ ዝጽበዮም ዝነበርኩ ኣገልገልቲ ዝኾኑ ኣሕዋት ኣብዚ ሰጢሞም ተሪፎም ኣለዉ። ስለዚ ለካ ከምዚ እውን ኣሎ። እዚ ኸይስዕብ ኣባና፣ እዚ ኸይስዕብ ኣባይን ኣባኻትኩምን፣ እቲ ክቕድም ዝግብኦ ነቐድም። መንግስቲ ኣምላኽን ጽድቁን ነቐድም። መንግስቲ ኣምላኽን ጽድቁን ብምቕዳምና ንኸስሮ ነገር የለን። እኳ ደኣ እግዚኣብሔር ከም መጠን ሕያውነቱ እቲ ንሱ ዘስዕቦ ካብቲ ንሕና ንቤትናን ንነብስናን ንሓስቦ ንላዕሊ ክኸውን ይኽእል እዩ። ርግጽ እዩ እግዚኣብሔር ኣቦ ስለ ዝኾነ ዘይጠቕመና ነገር ኣይህበናን። ዝውሕጠና ነገር፣ ካብኡ ዝፈልየና ነገር ኣይህበናን። ኣይህበናን እዩ። ስለዚ ፍቓድካ ደኣ እምበር ፍቓደይ ኣይኹን ኢልና ብህድኣት ክንስዕቦ ግብኣና። እግዚኣብሔር ንዘለዓለማዊ ነገር ዝጸውዓና ሰባት ኢና። ኣብዚ ዓዲ፣ ኣብዚ ምድሪ ኣምባሳደሩ ክንከውን ብዘለዓለማዊ ሕርየት ዝሓረየና ሰባት ኢና። ኣምባሳደር ናይታ ዝውክላ መንግስቲ ኣፍ እዩ። ኣምባሳደር ነታ ዝወከላ መንግስቲ ሓዲጉ ናቱ ቢዝነስ፣ ናቱ ናብራ ዝጎይ እንተኾይኑ፣ ነታ መንግስቲ ብቑዕ ኣይኮነን። ኣውቶማቲካሊ እታ መንግስቲ ተኣልዮ። ስለዚ ንሕና እንታይ ኢና? ኣምባሳደራት ክርስቶስ ኢና። እግዚኣብሔር ይመስገን። ንውክላ መንግስቲ ኣላትና። እቲ ናይ ኣቦና መንግስቲ፣ እቲ ዘለዓለማዊ መንግስቲ፣ ኣጀንዳና ንሱ፣ ቀዳምነትና ንሱ። ሰብ መንግስቲ ኣምላኽን ጽድቁን እንተቐዲሙ፣ ናብ ቤት ኣምላኽ ምጉያይ፣ ቤት ኣምላኽ ከገልግል፣ ንኣሕዋት ከጸናንዕ፣ ንኣሕዋት ክድግፍ፣ ንኻልኦት ክተርፍ፣ ንኻልኦት ክቑረስ ኣይሽገርን እዩ። ድምፂ ኣምላኽ ክሰምዕ፣ ኣምላኽ ዝብሎ ሰሚዑ ኸዓ ክእዘዝ ኣይሽገርን እዩ። ስለዚ እዞም ደቀ መዛሙርቲ ብዙሕ ዝደልይዎ ድልየታት ነይሩ። እቲ ኩሉ ትደልይዎ ነገር እኮ እቲ ንዕዋፍ ሰማይን ንዕምባባ መሮርን ዝሓሊ እግዚኣብሔር ይሓልየልኩም እዩ። እምነትኩም ስለ ዝጎደለ እዩ። ንእግዚኣብሔር ከም ኣቦ ስለ ዘይረኣኹሞ እዩ። ተስፋታቱ ከም ዝፍጽም ስለ ዘይኣመንኩሞ እዩ። ስለዚ ንእግዚኣብሔር ተዓዘብዎ። መዓስ? ቅድም መንግስቲ ኣምላኽን ጽድቁን ድለዩ። ሽዑ እቲ ዝስዕብ ክስዕብ እዩ። ንጸሊ። ሃሌሉያ፣ ሃሌሉያ። እስኪ ንርአ በዛ ሰዓት እዚኣ ብቕንዕና ልብና እስኪ ንፈትሽ ኣሕዋተይ። ብቕንዕና ልብና። ቃል ኣምላኽ እሲ ልብኻ ኣብ ዘለዎ ኣብኡ ኸዓ መዝገብካ ኣሎ እዩ ዝብል። ልበይ ብምንታይ እዩ ተታሒዙ ዘሎ? ኣእምሮይ ብምንታይ እዩ ተታሒዙ ዘሎ? ብናይ መንግስቱ ጉዳይ ድዩ? ብናይ ጽድቂ ጉዳይ ድዩ? ካልእ ኣይንሕሰብ ማለት ኣይኮነን። ካልእ ኣይንሕለ ማለት ኣይኮነን። ካልእ ኣይንኣምን ማለት ኣይኮነን። ካልእ ፕላን ኣይንግበር ማለት ኣይኮነን። ፍቓዱ እዩ እዚ ኩሉ ክንገብር። ግን ብዓይኒ መንግስቱን ብዓይኒ ጽድቅን ክረአ ኣለዎ። ቁጽሪ ሓደ ክስራዕ ዝግብኣ ናይ መንግስቱ ጉዳይ፣ ናይ ጽድቁ ጉዳይ። ኣምላኽ ይመስገን። ብዙሓት ሓደስቲ ትመጹና ኣለኹም። ስሊኡ ንኣምላኽ ነመስግን። መጺእ ኢልኩም ናብዚ ዓዲ ናብ ቤት ኣምላኽ ስለ ዝመጻእኩም እግዚኣብሔር ይባርኽኩም። ቃል ኣምላኽ ከምዚ ይብል፣ ኣብታ ሃገር ተቐመጥ፣ እምነት ከኣ ድለ። እምነት ድለ። ቀዳመይቲ እምነት፣ ቀዳመይቲ እግዚኣብሔር፣ ቀዳመይቲ መንግስቱን ጽድቁን። እዚኣ ድለ። ብእግዚኣብሔር ተሓጎስ፣ ንሱ ኸዓ ልብኻ ዝደልዮ ክህበካ እዩ። ምንጪ ሓጎስኩም እግዚኣብሔር ይኹን። ንሱ ይልወጥን እዩ። ኣየር ክልውጠኩም ይኽእል፣ ቋንቋ፣ ዝተፈላለየ ነገር ኣብዚ ክሕርብተኩም፣ ነገራት ከም እተጸበኹሞ ከይከውን ይኽእል። እግዚኣብሔር ግን ኣይልወጥን እዩ። ስለዚ እታ ሒዝኩማ ዝመጻእኩም ሓዊ፣ እታ ሒዝኩማ ዝመጻእኩም ቅንኣት፣ እታ ሒዝኩማ ዝመጻእኩም ንእግዚኣብሔር ናይ ምፍራሕ ሓዝዋ፣ ኣጽኒዕኩም ሓዝዋ። ቅድም መንግስቲ ኣምላኽን ጽድቁን ድለዩ። ምድርን ምልኣታን ናይ እግዚኣብሔር እዩ። ቶሮንቶ ናይ እግዚኣብሔር እያ። ቶሮንቶ ናይ ኣቦኹም እያ። ኣቦኹም ደገ ክኸፍት ይኽእል እዩ፣ ማንም ዘይዓጽዎ። እቲ ንጓሳ ባጊዕ መራሒ ሃገር ዝገበረ እግዚኣብሔር ኣብዚ እውን ልዕሊ እምሮኹም ዝሓሸ ደገ ስራሕ ክኸፍተልኩም ይኽእል እዩ። ግን ቅድም መንግስቱን ጽድቁን ድለዩ። እግዚኣብሔር ኣቦ እዩ፣ ንሱ ኸዓ ይሓሊ እዩ። ኣቦኹም ኣብ ሰማይ ትነብር ኣቦና ኢልኩም ጸልዩ እኮ ኢሉ። ድልየትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ፈለጥ እምበር ብገለ እኳ ኣይትጨነቑ። እቲ ንኹሉ ኣእምሮ ዝሓልፍ ሰላም ኣምላኽ ንልብኹምን ንሓሳብኩምን ብክርስቶስ የሱስ ገይሩ ክሕልዎ እዩ። ሃሌሉያ። ድልየትኩም ዘበለ ትነግርዎ፣ ከም ፍቓዱ ኸዓ ብምላሽ ዘረስርሰኩም ኣቦ ኣለኩም። እግዚኣብሔር ይመስገን። ዝተመዛበለና ደለና ነዐርያ። ቅድም መንግስቲ ኣምላኽን ጽድቁን፣ ቅድም ህይወት። ምስ ክርስቶስ ተንሲእኩም እንተኾይንኩም እሲ ነቲ ክርስቶስ ተቐሚጥዎ ዘሎ ንዕኡ ድለዩ እዩ ዝብል። ድለዩ። ናይ ምድሪ ይኮነን፣ ሓላፊ ይኮነን። እግዚኣብሔር ህያው እዩ፣ እግዚኣብሔር ከዓ ይሓሊ እዩ። ሃሌሉያ፣ ሃሌሉያ። እስኪ ንመጀመርያ ግዜ ዝመፀ ወይ ንመጀመርያ ግዜ ዝመፀት፣ ኣነ ነዚ ጎይታ እዚ ክስዕቦ፣ ነዚ ጎይታ እዚ ክቕበሎ፣ ነዚ ጎይታ እዚ ከቐድሞ ይደልየ ትብል ወይ ዝብል ሓድሽ ነፍሲ እንተልዩ ምልክት ይሃበኒ፣ ክንጽልየሉ። ምልክት ይሃበኒ፣ ክንጽሊ። ናይ ብሓቂ ጎይታ ክቕበል ዝደሊ እንተሎ። ሃሌሉያ። እግዚኣብሔር ኣምላኽ ብጎይታ ብኢየሱስ ስም ነመስግነካ ኣለና። ኣቦ ዘለኣለም ስለ ዝኾንካ፣ ኣብቲ ዘይገሃስ ዙፋንካ ጸኒዕካ ትነብር፣ ዘይትደክም፣ ዘይትሕለል፣ ዘይትዝንግዕ። ኣዒንቲ እግዚኣብሔር ናብ ጻድቃኑ፣ ኣእዛኑ ድማ ናብ ኣውያቶም እዮም ከም ዝተባህለ፣ ንህዝብኻ ትርኢ፣ ንህዝብኻ ኸዓ ትሰምዕ። ሕያዋይ ጓሳ ኣባጊዕ ነመስግነካ ኣለና። ናብ ብርሃን ኣምጺእካ ከምኡ ፈኒኻ ስለ ዘይትሓድገና፣ ንስኻ ስለ ትሓልየልና። ቃልካ እውን ይብል እዩ፣ ነሱ ይሓልየልኩም እዩ እሞ ከም ተባህለ። ትሓሊ ኣቦ፣ ትድንግጽ ኣቦ፣ ትርሕርሕ ኣቦ፣ ዘድልየና ኩሉ ትፈልጥ ኣቦ ስለ ዘለኻና እግዚኣብሔር ክብሪ ንህበካ ኣለና። ንዓይን ንኣሕዋተይን እግዚኣብሔር ልብና መንግስትኻ ናብ ምቕዳም፣ ናይ ጽድቂ ነገር ኣብ ምቕዳም፣ ነቲ ዝኸበረ ነገር ኣብ ምሕራይ ኣብኡ ከተዘንብሎ ንጽሊ ኣለና። ጎይታይን ኣምላኸይን፣ በዛ ሰዓት እዚኣ ንህዝብኻ ክትባርኽ፣ ጎደሎ ህዝብኻ ንስኻ ክትመልእ፣ እቲ ንስኻ ንህዝብኻ ዘተስፍኻዮ በረኸት ከኣ ክደልዮምን ክረኽቦምን፣ ሕቶኦም ንስኻ ክትምልሽ፣ ሃረርታ ልቦም ከኣ ከም ፍቓድካ ክትፍጽም ይጽሊ ኣለኹ። እግዚኣብሔር ስለ ዝሰማዕካና፣ ካብቲ ንሓስቦን እንልምኖን እምብዛ ኣዚዝካ ክትገብር ስለ ዝከኣለካ ክብሪ ንህበካ ኣለና። በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ይባርኽኩም። ኣሜን፣ ኣሜን። ክብሪ ንኣምላኽ ይኹን። ፓስተር ድማ እግዚኣብሔር ይባርኽካ። ግዜ ስለ ዘለና ምስ መዘመራን ኮይና ድማ ክንዝምር እግዚኣብሔር ይመስገን። ካብ ዘለና ተሲና ክንዝምር ኢና። እግዚኣብሔር ይባረኽ። ምስ ኣምላኽ ምንባር ይሕሸና፣ መንግስቱ ድማ የዋጻጽኣና። እግዚኣብሔር ይመስገን። ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምውዓል ኮይኑሎ ናብራይ። ወኒንካዮ ኩለንትናይ፣ ወኒንካዮ፣ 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 ወኒንካዮ። ንዝጠዓመካ፣ ንዝጠዓመካ፣ ዘብ ዘብ ዘብል ፍቕሪ ኣሎካ። ኣሜን። ንዝጠዓመካ፣ ንዝጠዓመካ፣ ዘብ ዘብ ዘብል ፍቕሪ ኣሎካ። ዘብ ዘብ ዘብል ፍቕሪ ኣሎካ፣ ኣቤት የሱሰይ ንዝጠዓመካ። ዘብ ዘብ ዘብል ፍቕሪ ኣሎካ፣ እወ የሱሰይ ንዝጠዓመካ። ዘብ ዘብ ዘብል ፍቕሪ ኣሎካ፣ እወ የሱሰይ ንዝጠዓመካ፣ ንዝጠዓመካ፣ ንዝጠዓመካ። ሃሌሉ፣ ኣሜን። ምሳኻ ምውዓል፣ ምሳኻ ምውዓል፣ ምሳኻ ምውዓል ኮይኑሎ ናብራይ ወኒንካዮ ኩለንትና። ምሳኻ ምውዓል፣ ምሳኻ ምውዓል፣ ምሳኻ ምውዓል ኮይኑሎ ናብራይ ወኒንካዮ ኩለንትና። ወኒንካዮ ኩለንትናይ፣ ወኒንካዮ ኩለንትና። ወኒንካዮ ወኒንካዮ ንዝጠዓመካ፣ ንዝጠዓመካ። ዘብ ዘብ ዘብል ፍቕሪ ኣሎካ፣ ንዝጠዓመካ፣ ንዝጠዓመካ። ዘብ ዘብ ዘብል ፍቕሪ ኣሎካ፣ ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ፣ ዘብ ዘብ ዘብል ፍቕሪ ኣሎካ። እወ የሱሰይ ንዝጠዓመካ፣ ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ። እግዚኣብሔር ጸሎት ትምልስ ኣምላኽ ኢኻ፣ እግዚኣብሔር ጸሎት ትሰምዕ ኣምላኽ ኢኻ፣ እግዚኣብሔር ጸሎት ትምልስ ኣምላኽ ኢኻ፣ እግዚኣብሔር ጸሎት ትሰምዕ ኣምላኽ ኢኻ፣ እግዚኣብሔር ጸሎት ትምልስ ኣምላኽ ኢኻ፣ እግዚኣብሔር ጸሎት ትሰምዕ ኣምላኽ ኢኻ። ከም ትሰምዓኒ ፈሊጠ እንዴ ጸሎተይ ናባኻ ኣቕሪበዮ፣ ሓልዮተይ ናባኻ ኣቕሪበዮ። ከም ትሰምዓኒ ፈሊጠ እንዴ ሓልዮተይ ናባኻ ኣቕሪበዮ፣ ሓልዮተይ ናባኻ ኣቕሪበዮ። ከም ትሰምዓኒ ፈሊጠ እንዴ ጸሎተይ ናባኻ ኣቕሪበዮ፣ ጸሎተይ ናባኻ ኣቕሪበዮ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ቀርነይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላእተይ ሃህ ኢሉሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላእተይ ሃህ ኢሉሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። ቀስቃሲ መዓስ ይደሊ ዝተገብረለይ ብዙሕ እዩ ብሓቂ፣ ኢዱ እንድያ ረዲኣትኒ ናይ ሎሚ ሰብ ጌራትኒ። ቀስቃሲ መዓስ ይደሊ ዝተገብረለይ ብዙሕ እዩ ብሓቂ፣ ኢዱ እንድያ ረዲኣትኒ ናይ ሎሚ ሰብ ጌራትኒ። እስከ ኸመስግን ሎሚ፣ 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 እስከ ኸመስግን ሎሚ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ቀርናይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላእተይ ሃህ ኢሉሎ፣ ልበይ ልበይ ብእግዚኣብሔር ይሕጎስ ኣሎ፣ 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 ልበይ ብእግዚኣብሔር ይሕጎስ ኣሎ። ሕጎስ ኣሎ ልበይ ኩል ግዜ ብኣኻ፣ ይሕጎስ ኣሎ ልበይ ኩል ግዜ ብኣኻ፣ ይሕጎስ ኣሎ ልበይ ኩል ግዜ ብኣኻ፣ ይሕጎስ ኣሎ ልበይ ኩል ግዜ ብኣኻ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር እሱዩ ሓጎስካ፣ እሱዩ ሓጎስካ። ንዓይ ጽቡቕ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱዩ ሓጎስካ፣ ንሱዩ ሓጎስካ። ሎሚ እዘምረልካ፣ ጽባሕ እዘምረልካ፣ ኩሉ ግዜ እዘምረልካ። ሎሚ እዘምረልካ፣ ጽባሕ እዘምረልካ፣ ኩሉ ግዜ እዘምረልካ። ኣይደክምን እዘምረልካ፣ ኣይደክምን እዘምረልካ፣ ኣይደክምን እቓንየልካ፣ ኣይደክምን እዘምረልካ። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ምስራት ኮይኑ ሰፈር ጸላእተይ፣ ምስጋና መሊኡ ደበናተይ፣ ምስጋና መሊኡ ደበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ ናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ ድምፂ መዝሙር፣ ኣብ ሰፈር ጸላእተይ ተሰሚዑ ድምፂ ወቓዕታይ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታይ። ኣበሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ፣ በረኸተይ ኣንጀርቢቡ፣ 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 በረኸተይ ኣንጀርቢቡ። ምሽባር ኮይኑ ኣብ ናተይ፣ ምስጋና መሊኡ ደበናተይ፣ ምስጋና መሊኡ ደበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ ድምፂ መዝሙረይ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታይ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታይ። ኣበሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ፣ በረኸተይ ኣንጀርቢቡ፣ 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 በረኸተይ ኣንጀርቢቡ። ሎሚ እዘምረልካ፣ ጽባሕ እዘምረልካ፣ ኩሉ ግዜ እዘምረልካ። ሎሚ እዘምረልካ፣ ጽባሕ እዘምረልካ፣ ኩሉ ግዜ እዘምረልካ። ሎሚ እዝምረልካ ጽባሕ። እዝምረልካ ኩሉ ግዜ እዝምረልካ። ሎሚ እዝምረልካ ጽባሕ፣ እዝምረልካ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክቓንየልካ፣ ኣይደክምን። ኣይትጽግብ ኣይትምኖን ኢኻ፣ ኣይትጽግብ ኣይትምኖን ኢኻ፣ ኣይትጽግብ ኣይትምኖን ኢኻ። ስርሐይ ጽጋብ እዩ ምምላኽ ንዓኻ፣ ጽጋብ ጽጋብ እዩ ምምላኽ ንዓኻ። ስርሐይ ህይወተይ እዩ ምምላኽ ንዓኻ፣ ጽጋብ ጽጋብ እዩ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ኣምልኾ መሊኡ ደንበራተይ፣ ምስጋና መሊኡ ደንበራተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ሃደሺኑ ናይ ስምካ ሓይሊ፣ ኩሉ ሃደሺኑ ናይ ስምካ ሓይሊ። ሃሌሉያ። ሃሌሉያ። ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ፣ ተማሪኹ ልበይ ብኣኻ፣ ልበይ ብኣኻ። መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ፣ ውነይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ፣ ውነይ ምሳኻ። ተማሪኹ ልበይ ብኣኻ። መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ልበይ ብኣኻ። መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ ቀልበይ፣ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ ቀልበይ ምሳኻ። ጎይታ ነመስግነካ ኣሎና። እግዚኣብሔር ኣቦናን ኣምላኽናን ተመስገን። ንስኻ ኩሉ ክትመልኽ፣ ኩሉ ድማ ክትውንን ዝግባኣካ ኣምላኽ ኢኻ እሞ፣ እግዚኣብሔር ኣቦ፣ ነገርና ኩሉ ንዓኻ ኣሕሊፍና ንህበካ ኣሎና። ንሱ ይሓልየልኩም ዝብል ቃልካ ሓቂ እሞ፣ እግዚኣብሔር ኣቦ፣ ብኣኻ ደው ኢልና፣ ብኣኻ ድማ ንወሳወስ ኣለና እሞ፣ እግዚኣብሔር ኣቦ፣ ክብርን ምስጋናን ንዓኻ ንህብ ኣሎና። ኣምላኽ፣ ስለ መዘምራን ድማ ነመስግነካ ኣሎና፣ ስለ ቅዱሳንካ፣ ስለ ቤትካ፣ ስለ ኩሉ። እግዚኣብሔር ኣምላኽና፣ ካብ ሕጂ ንዘላለም ቅዱስ ስምካ ይባረኽ፣ ብጎይታ ብኢየሱስ ክርስቶስ ያው ስም። ኣሜን። እግዚኣብሔር ይባረኽኩም መዘምራን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እስኪ ሎማዓንቲ ኣጋይሽ እንድሕር ኣለኹም ክንላለየኩም፣ ሰላም ክትብሉና፣ ሰላምኩም ክንቅበል። ካብ ርሑቕን ቀረባን ዝመጻኹም ኣጋይሽ ተለኹምና። ሎማዓንቲ በዚ ኣላ ሓወይ። ሽምካ፣ ካበይ ከም ዝመጻኻ? ሽመይ ዮናታን ኣማኑኤል ይበሃል። ዝመጻኹ ድማ ካብ ኣዲስ ኣበባ። ኣማኑኤል፣ እንኳዕ ብሰላም መጻኻ። እግዚኣብሔር ይመስገን። ቤትካ እዩ፣ ብምምጻኻ ድማ ንሕጎስ። ክብሪ ንኣምላኽ ይኹን። ካልእ? እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ከምዚ ዝበለ ሰዓት ስለ ዝሃበና ክብርን ምስጋናን ነቲ ቅዱስ ስሙ ይኹን። ኩሉ መደባት ናይ ዓርቢ ናይ ባይብል ስታዲ ኣብ ግዜኡ፣ ናይ ሰንበት ኣምልኾ፣ ቤተ ክርስቲያን ኣብ ኩሉ ዝተኸፈተ ኣገልግሎት ክንሳተፍ ሓደራ ትብል ማለት እዩ። ከም ተማሃርናዮ ቅድም ጽድቁን መንግስቱን ድለዩ። ትደልዮ ነገር ከኣ ዋጋ የኽፍለካ እዩ። ድለይ ክብለካ ከሎ ካብ ግዜኻ ግዜ እናዓደኩም ስለ ዝብል ማለት እዩ። ኣምላኽ ይመስገን። እግዚኣብሔር ይዓቢ። እስትንፋስ፣ ኣእምሮ፣ ጥበብ ዝሃበና እግዚኣብሔር እዩ። ኩሉ ናቱ እዩ። እግዚኣብሔር ይመስገን። ሓደ መዓልቲ እግዚኣብሔር ንብረቱ ኩሉ ክወስድ እዩ። ነቲ ዝሃበና ብሕድሪ ግና ንዑ ዘኽብር ጌርና እንድሕር ሓሊፍናዮ ካብ ኣምላኽ ክረዲት ኣለና። እግዚኣብሔር ይመስገን። እግዚኣብሔር ክባርኸና እዩ። ስለዚ ከም ለባማት ኢልና ኣሎ ማለት እዩ። ኣምላኽ ይመስገን። ኣውራ መሰረታዊ ዝኾነ ቃል ሎሚ ጽድቁን መንግስቱን ድለዩ። እግዚኣብሔር ይመስገን። ኩላትና ከምዚ ንፈልጦ ኣብዚ ዓለም ዝድለ ብዙሕ ነገር ኣሎ። ኣብ መጨረሽቱ ግን ናብ ጥፍኣት እዩ ዝወስደካ፣ ኣይጠቕመካን እዩ። ዝጠቅም ግና ናይ እግዚኣብሔር ጽድቅን መንግስቱን እዩ። እግዚኣብሔር ይመስገን። ስለዚ በዚ ኩላትና ኩሉ ሳዕ ክንነቅሕ እግዚኣብሔር ሎሚ ድማ ባሪኽና ኣሎ። ካብ ዘለናዮ ተሲእና ንእግዚኣብሔር ኣመስጊንና ክንውዲ ኢና። ክብሪ ንኣምላኽ ይኹን። ስለ ቃሉ ንኣምላኽ እንዳመስገንናዮ፣ ኣብ ቤቱ ክንመጽእ እግዚኣብሔር ሓይሊ ስለ ዝሃበና እስኪ ንኣምላኽ ነመስግኖ። ነዛ መዓልቲ እዚኣ ዕሽሽ ኣይንበላ። እግዚኣብሔር ይመስገን። ኣብ ክቡር ዕጫ፣ ኣብ ባህ ዘብል ቃል ኣምላኽ እዩ ዝፍውስ፣ ቃል ኣምላኽ ድማ እዩ ህይወት ዝህብ። እግዚኣብሔር ይመስገን። ቃል ኣምላኽ እዩ ኣእምሮን ጥበብን ዝህብ። እግዚኣብሔር ይመስገን። ኣብቲ ጥበብ ዝርከቦ፣ ኣብቲ ኣእምሮ ዝርከቦ፣ ኣብቲ ህይወት ዝርከቦ እግዚኣብሔር ስለ ዘምጻና እግዚኣብሔር ይመስገን። ዘይንኸስረሉ፣ ንኽብረት ዝኾነና፣ ንህይወት ዝኾነና እግዚኣብሔር ይመስገን። እስኪ ንኣምላኽ ነመስግኖ ብምምጻእና፣ ቃሉ ብምሃብ እግዚኣብሔር ቃሉ ስለ ዝሃበና፣ ብመዝሙር ምስጋና ኣብ ቅድሚኡ ክንርከብ ካብ ኣምላኽ ስለ ዝኾነልና። እስኪ ማለትና ኮይኑ ነፍሰይ ተመስግነካ ኣላ በልዎ። እግዚኣብሔር ይመስገን። ነፍሰይ ትባርኸካ ኣላ ጎይታ መድሕነይ ንበሎ። እግዚኣብሔር ይመስገን። በቲ ብዕጫ ዝበጽሓኒ እተጽንዓለይ ንስኻ ኢኻ። ንኸረነይ ድማ ብሞጎስካ ተጽንዖ ንስኻ ኢኻ እግዚኣብሔር ኣምላኽ። እስኪ ንኣምላኽ ነመስግኖ። እግዚኣብሔር ይባረኽ። ሃሌሉያ። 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 ቃሉ ክንሰምዕ ካብ ኣምላኽ ስለ ዝኾነልና። ሃሌሉያ። ሃሌሉያ። ዝጠቕመና ዘበለ ጎይታ ስለ ዝመዓደና። ሃሌሉያ። ንዓናን ንቤትናን ንበረኸት ዝኸውን እግዚኣብሔር ስለ ዝሃበና፣ ዝሕሸና ዘበለ፣ ዘዋጻጽኣና ዘበለ፣ ዝጠቕመና ዘበለ ጎይታ ስለ ዝመዓደና፣ ክብሪ ንኣምላኽ ይኹን። ሃሌሉያ። ጾርና ስለ ዝወሰዶ፣ ጸልማትና ስለ ዝገፈፎ እግዚኣብሔር ይመስገን። በረኸት ምልኣት ስለ ዝሃበና እግዚኣብሔር ኣምላኽ። ሃሌሉያ። ብትደልዮ ዘበለ ኣይትጨነቑ ኢሉ ስለ ዘዘከረና፣ ጉስነቱ ኣቦነቱ ስለ ዘስምዓና እግዚኣብሔር ይመስገን። ሃሌሉያ። ንባርኮ፣ እግዚኣብሔር ይመስገን። ሃሌሉያ። ንባርኮ ንጎይታ ክብሪ፣ እግዚኣብሔር ይመስገን። ነቲ መፍቀሪ፣ ነቲ ሓላይ፣ ነቲ ጓሳ ህይወትና ዝኾነ ኣምላኽ። ሃሌሉያ። ነቲ ብህይወት ዘንብረና እግዚኣብሔር ኣምላኽ፣ ካብ ጥፍኣት ዘበለ ዝተበጀወና፣ ካብ ሕማም ዘበለ ዝፈወሰና፣ ካብ መርገም ሕጊ ዝተሻየጠና፣ ካብ ጸልማት ዘውፅኣና፣ ስምና መዝገብ ህይወት ዝጸሓፈ ኣምላኽ፣ ኣብ ቤቱ ዝኣከበና፣ ምስ ክቡራን ቅዱሳን ድማ ዘላገበና እግዚኣብሔር ንሱ እዩ። ሃሌሉያ። ነመስግኖ። ሮባ ጋላዲ። ኢየሱስ ክርስቶስ ጎይታ እዩ። ሃሌሉያ። መንፈሰይ ብኣምላኽ ይሕጎስ ኣሎ። ውሽጠይ ብኣምላኽ ምድሓነይ ባህ ይብል ኣሎ። እግዚኣብሔር ይመስገን። ኣብ ክቡር ዕጫ ስለ ዝበጽሓኒ እግዚኣብሔር ይመስገን። ዝኸዶ ዘበለ መንገዲ ስለ ዝፈልጦ ንኣምላኽ የመስግን ኣለኹ። ሃሌሉያ፣ ሃሌሉያ። ተስፋ ዘለዎ ህይወት፣ ሰላም ዘለዎ ህይወት። ሃሌሉያ። በረኸተይ ብኣምላኽ ስለ ዝኾነለይ። ሃሌሉያ። ኣነን ቤተይን ግና ንእግዚኣብሔር ኢና እነገልግል። ኣነን ቤተይን ግና ንእግዚኣብሔር ኢና ንሰግድ። ኣነን ቤተይን ግና ንእግዚኣብሔር ኢና ንስዕብ። ኣነን ቤተይን ግና ናይ እግዚኣብሔር ኢና። ኣነ ኩሉ ነገረይ ናይ ኣምላኽ እየ። ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ ኣምላኽና። ስምካ ልዕል ይበል ጎይታና። ስምካ ልዕል ይበል ቅዱስ መድሕንና እግዚኣብሔር ኣምላኽ። ስምካ ልዕል ይበል ብሩኽ ኣቦና። ስምካ ልዕል ይበል መድሕንና እግዚኣብሔር። ስምካ ልዕል ይበል ፈዋሲና እግዚኣብሔር ኣቦ። ሃሌሉያ። ምሳኻ ምንባር የወፃፅኣና ጎይታ። ናትካ ምዃና ይሕሸና እግዚኣብሔር ኣምላኽ። ነመስግነካ ኣሎና ጎይታ ክብሪ። ነመስግነካ ኣሎና ኣቦ ፍቕሪ። ነመስግነካ ኣሎና ኣቦ ምሕረት። ነመስግነካ ኣሎና ሰናይ ኣምላኽ። ነመስግነካ ኣሎና ብሩኽ እግዚኣብሔር ኣምላኽ። ነመስግነካ ኣሎና ቅዱስ እግዚኣብሔር ኣምላኽና። ቅዱስ ንብል ኣሎና እግዚኣብሔር። ቅዱስ ኢኻ ንብል ኣሎና እግዚኣብሔር። ቅዱስ ኢኻ ንብል ኣሎና እግዚኣብሔር። እሙን ኢኻ ንብል ኣሎና እግዚኣብሔር። ከኣሊ እዩ ኣምላኽና ንብል ኣሎና። ከኣሊ ኢኻ እግዚኣብሔር ኣምላኽና። ከኣሊ ኢኻ ጎይታ ክብሪ። ሃሌሉያ። ከኣሊ ኢኻ ብሩኽ እግዚኣብሔር ኣምላኽና። ሃሌሉያ። በኢየሱስ ክርስቶስ ሕያው ስም ፈውሲ ክኸውን እእውጅ ኣለኹ ጎይታ። ፈውሲ ክኸውን እእውጅ ኣለኹ በኢየሱስ ክርስቶስ ሕያው ስም። ፈውሲ ኣብ ስጋ ይኹን እብል ኣለኹ ጎይታ። ምጽንናዕካ ይእቶ ይብል ኣለኹ ጎይታ። ቅዱሳንካ ይበርትዑ ይብል ኣለኹ ጎይታ። ምስጋር ይኹን እግዚኣብሔር ኣምላኼ። ሓድሽ ነገር ይኹን ጎይታ። ደሃይካ ይምጻእ እግዚኣብሔር ኣምላኼ። ኣብ ማእከል ቅዱሳንካ ክበር ጎይታ። ኣብ ማእከል ህዝብኻ ክበር እግዚኣብሔር። ንስኻ ኢኻ ዓቢ ኣምላኽ ጎይታ። ንስኻ ኢኻ ክስገደልካ ዝግባኣካ ኣምላኽ። ብጀካኻ ኣምላኽ የለን እግዚኣብሔር ኣቦ። ብጀካኻ መድሓኒ የለን እግዚኣብሔር ኣምላኽና። ብጀካኻ ጥበበኛ የለን እግዚኣብሔር ኣቦ። ሃሌሉያ። ተባረኽ ተመስገን። ተባረኽ ተመስገን። ሃሌሉያ። ቅዱስ እግዚኣብሔር ኣቦ ነመስግነካ ኣሎና። ቃላት ተዛሪብና ኣይንገልጸካን እግዚኣብሔር ኣቦ። በእምሮ ደቂ ሰባት ኣይትግመትን እግዚኣብሔር ኣምላኽና። ኪኖ ምርዳእና ዓቢ ኢኻ ወኣምላኽ። ኪኖ ንፈልጦ ዓቢ ኢኻ እግዚኣብሔር ኣምላኽና። ኣሰራርሓኻ እግዚኣብሔር ኣቦ ዘገርም እዩ። የማነይቲ ኢድካ ድማ ሓይሊ ትገብር ኣላ። ጥበብካ ድማ ኣብ ማእከልና ስለ ዘሎ ነመስግነካ ኣሎና። ክብሪ ውሰድ ጎይታ መንፈስ ቅዱስ። ክብሪ ውሰድ ብሩኽ መንፈስ ቅዱስ። እግዚኣብሔር ኣቦ ብዘገልገሉና ኩሉ ነመስግነካ ኣሎና። ብዝመጽእ ድማ ኩሉ ንኣምነካ ኣሎና እግዚኣብሔር ኣቦ። ንስኻ ከም ሓያል ጅግና ምሳና ስለ ዘለኻ ተመስገን ንብል ኣሎና። ብሩኽ እግዚኣብሔር ኣምላኽ ሕብረትና ዘበለ ስለ ዝባረኽካ ተመስገን። ዝጎደለና ዘበለ ኩሉ ኣብ ጊዜኡ ንስኻ ጽቡቕ ደሓን ስለ ትገብሮ ተመስገን። ደሓን ክኸውን ስለ ዝበልካና ተመስገን። ህድኣት ክኸውን ስለ ዝበልካና ተመስገን። ሰላም ክኸውን ስለ ዝበልካና ተመስገን። በረኸት ክኸውን ስለ ዝበልካና ተመስገን። ጎይታ ነመስግነካ ኣሎና። ስለ ዝሰማዕካና ክብሪ ኩሉ ንስኻ ውሰዶ። ብጎይታ ብኢየሱስ ክርስቶስ ሕያው ስም። እግዚኣብሔር ይባረኽኩምን እግዚኣብሔር ይሓልኩምን።